ሰላም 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 ሰላም፣ ከመይ ትኾኑ? ከመይ ውዒልኩም? ታዲያ ሓንደ ውዒልኩም? በሉ ኸዓ ከምቲ ልሙድ መፂናኩም ኣለና። እንታይ ኢኻ ኩሉ ሻዕ ትድንጉ፣ ራይት? ኤኒወይ፣ ናይ ትራፊክ ኣሎ፣ ገለ ኣሎ፣ ገለ ኣሎ፣ ገለ ከዓ ምሽ ኣለካ፣ ቆልዓ ሰበይቲ ኣላ፣ ድንጉይ ትብል ማለት እዩ። ኤኒወይ፣ ከምቲ ልሙድ ላይፍና መፂና ዘለና ኣሕዋት፣ ሎሚ እንታይ ኢና ክንምሃር? ቅድሚ ሕጂ እውን ገለገለ ካብ ተማሃርና ቅድሚ ሕጂ እውን ክንደግሞ ኢና። ኣዊ ንሕና ከም ሰብ እቲ እኹል ደመወዝ ኣለና ዶ? ማለት እቲ ደመወዝ እንታይ ይመስል? ካብቲ ዳታ ናይ USA ሕጂ እውን ካብኡ ክዛረብ፣ ኣብ ናይ USA ተኪሮ ጥራሕ ክዛረብ። ሰብ ኖርማል ኣብ USA ክሳብ ክንደይ እዩ ደመወዙ? ወዲ ክንደይ ዓመት ድሕር ኮይኑ ክንደይ እዩ ደመወዙ? ከምኡውን ኣቨሬጅ ወይ ከዓ ሜድየም ሳላሪ ናይ ሓደ ሃውስሆልድ ወይ ከዓ ናይ ሓደ ገዛ ሲ ክሳብ ክንደይ እዩ ኖርማል ኣብ USA ዘሎ? እቲ ዘሎ ኣታዊ ኸሲ ፅቡቕ ድዩ? ንሱ ኢና ክንዛረብ ንዕኡታት ብኡ ዘተኮረ ርእስቲ። ካልእ ምስኡ እውን ቅድሚ ሕጂ እውን ገሊፀ ነይረ ኣብ ሓደ ቪድዮ፣ ከመይ ጌርና ክነዕብዮ ንኽእል ኣሕዋት። ምክንያቱ እዚ ቻነል እንዳዓበየ እንድሕር ዓብልዩ ብዙሓት ሓደሽቲ ትመፅዎ ክሳብ ዘለኹም፣ እዚ እውን እቲ ኤዱኬሽን ምስቲ ቁጠባ ምስቲ ገለ ገለ ዝተኣሰር እንዳተደገመ እዩ ዝድገም ማለት እዩ። ክንደግሞ ኢና፣ ብዙሑን ኣለና ዘይበልናዮ ክንብሎ ኢና ብሕጂ ማለት እዩ። ሶ ዝታትና ክንመሃር ሎማዓንቲ ከምቲ ልሙድ፣ መጀመርያ እንታይ ክጅምር፣ እቲ ኣቨሬጅ ሳላሪ ብዕድመ ክንሪኦ ኢና። ብዕድመ ሲ ክሳብ ክንደይ ይኸውን ሳላሪ ወይ ከዓ ደመወዝ ክህልወካ ኣለዎ ማለት እዩ። ሸር ክገብር ንእሽተይ ናባይ ክትሓፈሻዊ። ኦኬ፣ ስማዕ እንተልየ ፅቡቕ ታእሽም ግበረሉ ኢኹም። ኦኬ፣ መጀመርያ እዚ ኣርቲክል እዚ እዚኣ ትሪእዋ እንድሕር ኮን ማርኬት ዎች ማለት እዩ። እዚኣ ናይቲ ካለንደር ናይቲ ማርኬት እያ። ኩሉ ሻዕ በዚኣ ኢና ንጥቀም ንሕና። እቲ ዳታ ኣብዚ እዩ ዝመፅእ። ሶ እዚ ዳታ ማለት ሓቂ ማለት ኣይኮነን፣ ክኸውን ዘይክእል እንዲ ሰርቨይ ብዝገብርዎ ኣቨሬጅ እዮም ኢና ንምሃር ማለት እዩ። ኣብዚ ብዕድመ ወይ ከዓ ብግሩፕ ፈልዮ እዩ። ንስኻ ብናይ ዕድመ ኢኻ ዘለኻ ሲ ኣትሊስት እንድሕር ኣብ USA ይነብር ትብል እንድሕር ኮንካ፣ ወል ኣታዊኻ ማለት ከምዚ ክኸውን ኣለዎ ኣይኮንኩን ዝብል ዘለኹ። እንድሕር ከምኡ እንተዘይኮኑ ሲ ንዑ ሶሉሽን ኢና ክነምፅኣ መወዳእታ። ኦኬ፣ ኣታዊየይ ከምዚ ክኸውን ኣለዎ ንብል ኣለና። ወላ እውን ኤዱኬሽነይ ወይ ከዓ ለቨል ናተይ ትምህርተይ እውን እዚ ክኸውን ይኽእል እዩ። ሶ በዚ ዕድመ እዚ ግን ነዚ ክኸውን ኣታዊየይ እንታይ እየ ክገብር ኣለኒ? እዚኣ ክትምለስ ኣለዋ እታ ሕቶ እያ ሎማዓንቲ እዛ ቪድዮ እዚኣ። ሶ ኣታዊኻ እንድሕር ኣብቲ ንብሎ ዘለና ኣብዚ ንሪኦ ዘለና ኣኮርዲንግ ዳታ ናይ USA እንድሕር ኣታዊና ኣብኡ ኣሎ ኮይኑ፣ ኦኬ፣ ፅቡቅ ኣለና። ከመይ ጌርና ነማዕብሎ ጥራሕ ኢና ንዑ ክንርኢ። እንድሕር ኣብኡ ተዘየለና ኮይንና ግን እንታይ እየ ክገብር ዘለኒ ናብዚ ክበፅሕ ማለት እዩ። ኣብዛ ትሪእዋ ዘለኹም ሆፕ ሸር እየ ገይረያ ዘለኹ። ዕድመኻ እንድሕር ካብ 10፣ እዚ ኣኮርድ ናይ 2024 ኣቨሬጅ ሳላሪ ባይ ኤጅ ማለት እዩ። ናይ ዘሎ ናይ ዓመት እዚ እዚ ዳታ እዚ፣ እዚ ኣርቲክል እዚ ሓድሽ ኣርቲክል እዩ። ማለት ፌብርዋሪ ወይ ከዓ ወርሒ 2 2020 ዝወፀ እዩ። እዚ እውን እቲ ናይ ማርኬት ዎች ዝገብር ናይ ፋይናንስ ብዛዕባ ቢዝነስ ኩሉ ኣብዚ እዚ ኣርቲክል ኢና ሞር ንጥቀመሉ። ቨሪ ቫሊድ እዩ ማለት እዩ። ከምዚ ተኣሽሙ ኣይኮነን፣ ኣገዳሲ ዝኾነ ሶርስ እዩ ማለት እዩ። ሶ ካብ ወዲ 16 እስካብ 20 ዓመት ዘለኻ ተምሃራይ ኢኻ፣ ራይት? ተምሃራይ እንድሕር ኮንካ ተምሃራይ ኢኻ። ተምሃራይ እንድሕር ዘይኮንካ ግን ሰሙናዊ ክሳብ 622 ኣታዊ ክህልወካ ኣለዎ እዩ ዝብለና ዘሎ። ኣነ ኣቨሬጅ ክህልወካ ኣለዎ ኣይኮንኩን ዝብል ዘለኹ፣ ኣነ ክእርም፣ ኣነ ነብሰይ ክእርም ማለት እዩ። እንታይ ድዩ ግን ኣቨሬጅ ክሳብ ሒዞሞ ዘለዉ ከምዚ ኣታዊ ኣሎ ይብሉ ኣለዉ። ዳታ ኣለዎም በቲ ናቶም ሰርቨይ ገብሩ እዮም። ምናልባት እዞም ቢዝነስ ትውንኑ ይመፃኩም ይኸውን እዩ። ኣብ ዓመት ሲ ሰርቨይ ኣሎ። እቲ ግሮስ ክንደይ ገይሩ፣ ካልእ ካልእ፣ እቲ ናይቲ ሬቨኑ ካብቲ ጋቨርመንት ይመፅእ። ሶ ሰርቨይ መሊእና ንሰድድና። ሶ ብኸምኡ ዝመፀ እዩ እዚ ከዓ። ሶ ሰባት ይእክቡ እሞ ክንደይ ኣታዊ ኢኻ ክንድዚ፣ ወይ ኣብ ቤት ትምህርቲ ይኸዱ እሞ፣ ቢዝነስ ኣናሊቲክ ዝበሃል ክላስ ኣሎ ክንመሃሮ ከለና፣ ንሓደ 10 ሓደ ቤት ትምህርቲ ትኸይድ። ኣብቲ ቤት ትምህርቲ ከይድካ ዝኾነ መፅናዕቲ ከተፅንዖ እንድሕር ደሊኻ ኣኪብካ 50 ድዮም 100 ንዕኡ ተኣሽሙ ትቦም ABCD እንዳበልካ በቲ ነገራትካ ተፅንዕ ማለት እዩ። ስለዚ ካብዚ ዕድመ እዚ ረኺብና ኣለና፣ ካብዚ ዕድመ እዚ ረኺብና ኣለና፣ ካብዚ ዕድመ እዚ ረኺብና ኣለና፣ ናይ ሽዑ ማልቲፕላይ ይኸውን ናብቲ ኣቨሬጅ ማለት እዩ። ብኸምኡ መፅናዕቲ እዮም ዘኺድዎ ማለት እዩ። ሶ ካብ 16 ክሳብ 29 ዕድመኻ ኣብ ዓመት ከባቢ 32,000 ኣታዊ የእትዉ ኣብ USA ማለት እዩ። ኣብዚ ሬንጅ እዚ እንተዘየለኻ፣ ኣብዚ ዕድመ እዚ ትወፍር ተሊኻ ወይ እውን ተምሃራይ እንተኾንካ ፀገም ኣይኮነን። ኣብዚ ሬንጅ እዚ እንድሕር ትሰርሕ ኮንካ፣ ትምህርቲ ዘይትምሃር እንድሕር ኮንካ፣ look this number, do you make it? I know more than ካብኡ ንላዕሊ ሜክ ከም ንገብር ይፈልጥ እየ። ሶ ካብ 20 ስጋብ 24 ዘለኻ ከዓ ናብ ሰሙን 758 ኣብ ሰሙን ማለት እዩ። ሰሙን ክንብል ከለና ግን ሓሙሽተ መዓልቲ እየ ዝዛረብ ዘለኹ ኣነ። እቲ ሬጉላር 40 ኣዋርስ ምስራሕ እየ ዝብል ዘለኹ። እዚ ናህና ናይ ሓበሻ 80 ሰዓት፣ 90 ሰዓት ምስራሕ ኣይኮንኩን ዘለኹ። ንስኻ ኣብተን ሓሙሽተ መዓልቲ ትረኽበን ኣታዊ ሲ 758። ነዚኣ ብ52 ተርቢሕካ ናይ ግድን እዛ 39,416 ክመፃ ኣሎ ማለት እዩ። So ካብ 25 ክሳብ 34 ዕድመ እንተሊካ ከዓ ከባቢ 1,000 ኣብ ሰሙን ክህልወካ ኣለዎ። እዚኣ ግን ክደግማ ኣሕዋት። ንነብሰይ ፕሩፍ ክገብር መጀመርያ ብከምኡ ድዮም ካልኩሌት ዝገብሮ ዘሎ። Let's say ኣብ ሰሙን ኣብ ዓመት 52 ሰሙን ኣለዋ ኢልና ኢልና። Let's say ካብ ወዲ 25 ስጋ ወዲ 34 ከነርብሓ ኢና። 1,080 ዝረብሐ ብ52 ያ 56,160 ማለት እዩ። ካልኩሌተር እንድሕር ትርእይዋ ኮንኩም ያ ከምኣ ክትመፅእ ኣለዋ። I don't know እንድሕር ትርእየኩም ኮይና። So that is the way they calculated ማለት እዩ። ክንፈልጦ እውን ስለ ዘለና እቲ ነገር እዚ ብ52 ኣርቢሖም እዮም እዚ ዘምፅኦ ዘሎ። So ኣብ መንጎ 35 ክሳብ 44 እንተሊኻ ከዓ ከባቢ 1,303 ክህሉ ኣሎ ኣታዊኻ ማለት እዩ። ስለዚ ኣብ ዓመት ከባቢ 67,750 ሕጂ ክህሉ ኣለዎ ኣይኮንኩን ዝብል ዘለኹ ኣነ። እዚ ኣቨረጅ እዩ ዘለና እዩ። ካብኡ ንላዕሊ ክኾነልካ ኣለዎ ንፉዕ ክትከውን ማለት እዩ። ካብኡ ንታሕቲ እንተኾንካ ግን ሃው ኣብዚ ክበፅሕ ኣለኒ። At least ኣቨረጅ ናይ USA ሳላሪስ ክህልወና ኣለዎ ማለት እዩ። ብውሑድ እዚ 67,000 እንድሕር ትብለኒ ኢኻ ለይትን ቀትርን ሰሪሕካ ተምፅኦ ገንዘብ ክኸውን የብሉን ሓወይ። እዚ at least 5 days ሰሪሕካ ተምፅኦ ገንዘብ ክኸውን ኣለዎ። 5 days ንኣብነት ሕጂ ሲ ንብል ኣለና ሚኒማም 18 19 ቅርሺ ንሰዓት ዘሎ እንድሕር 19 ቅርሺ ንሰዓት ኣልዩ 8 ሰዓት ሰርሕ እንድሕር ኣሊኻ 152 ኣብ መዓልቲ ኣለካ ታይምስ 40 እንድሕር ጌርካ። So ያ ንዓ 152 ኣብ መዓልቲ ኣለካ ኣብ መዓልቲ ታይምስ 5 ተጌርካ 40 ካብ ዘለኹ 760 ኣይተብፅሓካን እያ እዚኣ 760። So እንድሕር ኣብዚ ዕድመ እዚ ኣለኻ ኣይተብፅሓካን እያ። So እንታይ ኢኻ ክትደሊ? ስኪልስ ወይ ከዓ ሞያ ወይ ከዓ ጥበብ ኢኻ ክትደሊ ኣብዚ ዕድመ እዚ እንተሊኻ ካብ 35 ስጋብ 44። እዛ ገንዘብ እዚኣ ነዚ ብዚ ዘሎ ካብ ወዲ 20 ስጋብ 24 ግን ተብፅሓ እያ። ከባቢ 39,000 ይኸውን ኣታዊ ክኸውን ይኽእል እዩ። ንስኻ እንድሕር ካብ 35፣ ሶሪ፣ ካብ 25 ንላዕሊ እንድሕር ትኸውን ኮንካ ብ19 ቅርሺ እንድሕር ትኽፈል ኣሊኻ ኖ ድሒርካ ኣለኻ በቃ። ወይ ሞያ ከተጥሪ ኣለካ። 6 መዓልቲ 7 መዓልቲ ምስራሕ ኣይኮነን እቶት ከተእቱ፣ እሱ ኤክስትራ ታይም እዩ ሓወይ። ነተን 5 መዓልቲ ግን እንታይ ኢኻ ኮንካ ኣብአን ዘይተእቱ ዘለኻ? ዋለሲ ኣነ ሕጂ እታ መልእኽታ ተሓቂ እንደ ዛረብ ዘለኹ እታ ፋይናንስ እየ ዛረብ ዘለኹ። ኦኬ እንድሕር እታ ፋይናንስ ዛረብ ኣልየ ንዓኣ ክሰግራ ዝኽእል እቲ ቮለንታሪ ጥራሕ። ዋላ ካብዛ ሎም መዓልቲ ካብዛ ቪድዮ እዚኣ 10 ሰባት እንድሕር ኦኬ ኣነ ብዚ ዕድመ እዚ ኣለኹ፣ ስለዚ እዚ ኣብ ሰሙን እዚ ክኸውን ኣሎ ኣታዊ። ኦኬ በዚ ዘለኹ ኣታዊ ክንድዚ ኣይኣቱን ዘለኹ እሞ ከዓ በዚ 5 መዓልቲ እዩ ከዓ ክኸውን ዘለዎ ኣነ ኣቨሬጅ ማለት እዩ ከምታ ካልኩሌት ዝኾነታ ዘላ። So I have to do something ኢኻ ክትብል ሽዑ ነታ ገለ ነገር ክገብር ኣለኒ ኢኻ ክትብል ነታ ገለ ነገር ክገብር ኣለኒ ሽዑ ኣብ መወዳእታ ናይዛ ቪድዮ ክንምልሳ ኢና ማለት እዩ። So either ኡበር ድኻ ንሰዓት ሲ ብውሕድ እተኣሽሙ ክትእትለካ። Let's say ነዚ ንበሎ እስኪ ነዚ ካብ 35 ክሳብ 44 ዓመት ዝዕድምኡ ዘሎ 1,300 ክንመቕላ ኢና እዚኣ 1,303 ምቐላ ናይ 40 ሰዓት ኢና ዘላ። ሰብ እዚ ከባቢ 32 ቅርሺ ንሰዓት ከእትለዎ ማለት እዩ። So ሞያ ኣሎ 32 ቅርሺ ከተእቱ ኣለኻ። እንድሕር ዝኾነ ተተማሂርካ ፕሮፌሽን ተሊካ ምኻ ይግድ ማለት እዩ፣ ፀገም የብልካን ማለት እዩ። It's very easy money ኢኻ ተምፅኦ። ሕጂ እዚ ሞያ ኣለካ። So እዚ እቲ ኮንሰፕት ኢኹም ኣብዚ ክንርዳእና ዘሎ ኣሕዋት። ይግባኣካ ማለት ኣይግባኣካን ማለት ኣይኮነን፣ ይግባኣካ እዩ። እዚ ክሳብ ክንድዚ ከተእቱ ሲ ትኽእል ኢኻ ኻ ኣብ US እንድሕር ኣሊኻ ብሕልፊ ማለት እዩ። So every wanted job እዩ። ሕፅረት ናይ ጆብ ወይ ከዓ ሕፅረት ናይ ስራሕ ኣብዚ ዓዲ ክሳብ 9 ሚሊዮን ሾርት ናይ ስራሕ ከም ዘለና ኩልኩም ትፈልጡኹም። እንታይ ዳ ኦኬ ብጉልበትካ ኣይተእትዋንኻ ክልተ ስራሕ ኮንካ ከተእትዋ ትኽእል ኢኻ። ግን ዋይ ክልተ ስራሕ ትሰርሕ? ክልተ ስራሕ እኮ ሓድሽ ኮንካ 5 ዓመት 6 ዓመት ክልተ ስራሕ ክትሰርሕ ትኽእል ኢኻ። ክንኡ ግን you gotta change ናትካ ፕላን ክትቅይር ኣለካ። ብሓንቲ ስራሕ ዘናብረካ ኣን ኣቨሬጅ ኣታዊ ክህልወካ ከም ዘለዎ ወይ መያ ዲኻ ተብቅዕ ወይ ስራሕ ዲኻ ክትቀይር ወይ ስኪልስ ዲኻ ክትገብር ኣብ መወዳእታ ክንምለሶ ኢና። ካብ 45 ክሳብ 54 ዝዕድመኻ እንድሕር ኮይኑ ኣን ኣቨሬጅ ከባቢ 1,275 እዎ ጎዲላ ኣላ ስተ እዚኣ። ምክንያቱ ኣብዚ ሃፅ ሃፅ ትብል መንእሰይ ኢኻ ካብ 35 ክሳብ 44 ሲ መንእሰይ ኢኻ ማለት እዩ። ካብኡ እንዳቐፀለት ምስ ከደት ካብ 55 ክሳብ 64 ከዓ ናብ 1,244 ትወርድ። Then 65 ፕላስ ከዓ ናብ 1,000 ቅርሺ ማለት እዩ። ሕጂ እዚ ኣቨሬጅ ሳላሪ እዛ ሰንጠረጅ እዚኣ ኣገዳሲ ኣሕዋት፣ እዚኣ ኣገዳሲ። ሕጂ ይደፍእ ኣይኮንኩን ዘለኹ ኣነ ነዚ ክንበፅሖ፣ ግን እዚ እዩ ዘሎ እቲ በቃ እቲ ንነብረሉ ዘለና ዓዲ USA እንድሕር ኮይኑ እዚ ዝኾነ ሰብ እዚ እዩ ከእትዎ ዘለዎ እዩ እቲ ዳታ። So ጀንደር ኣሎ፣ እዚ ብጀንደር ደቂ ኣንስትዮን ደቂ ተባዕትዮን እሱ ድሓን ክንገድፎ ኢና። ንሱ ካልእ ትምህርቲ ክንመፅእ ኢና፣ ኤዱኬሽን ለቨልስ። ኦኬ፣ ሃይ ስኩል ዲፕሎማ ዘለዎ ከባቢ 682 ኣብ ሰሙን ክእቱ ይኽእል ማለት እዩ። ሶሪ፣ ለስ ዛን ሃይ ስኩል ዲፕሎማ፣ ለስ ዛን ሃይ ስኩል ዘይወደአ ማለት እዩ። ሃይ ስኩል ተዘይወዲእካስ ከባቢ 682። ኦኬ፣ ሕጂ እቲ ጥቕሚ ናይ ትምህርቲ ኢና ክንርኢ ኣሕዋት። ኦኬ፣ ሃይ ስኩል እንድሕር ወድኻ ኣሎ ኮይኑ፣ ኦኬ፣ ድሓን ንሕና ኣይተዓደልናን ኣይበፃሕናዮን ንበሎ። ሃይ ስኩል ወድኻ እንድሕር ደፊእካ ሃይ ስኩል ወዲኡ ከባቢ 853 ቅርሺ ከእቱ ይኽእል እዩ ንሰሙን። ሃይ ስኩል እንተዘይወዲኡ ግን ከባቢ 682፣ ናይ 2 ቅርሺ፣ ናይ ከባቢ 200 ቅርሺ ይኸውን ፍልልይ ገይሩ ኣሎ። ኦኬ፣ እዚ ዶ መወደይ እኮ ሃይ ስኩል ካይወድእ ካብኡ ንላዕሊ ከእቱ ይኽእል። የስ፣ ገለ ፈጢሩ ኣሎ ሰብ እዚ፣ ገለ ስኪልስ ፈጢሩ ኣሎ፣ ነፊዑ ኣሎ ማለት እዩ። ዳዝንት ሚን ዲግሪ ወይ ከዓ ዲፕሎማ ኣይኮነን። ካልእ እውን ከእቱ ይኽእል እዩ፣ ኩልና ንፈልጦ ኢና። ሶ እንታይ ደኣ ግን ኣትሊስት እቲ ዲፕሎማ ትሕተትኻ ሪኳየር ኣለካ ገለ ጅባት። ኦኬ፣ ሃይ ስኩል ዲፕሎማ ኣለካ ዶ? የስ ኣለኒ። ሶ ኣትሊስት እቲ ናትካ ደመወዝካ እቲ ኤዱኬሽን ዝበሃል እቲ ሰርቲፊኬት ዝበሃል ኣዝዩ ኣገዳሲ እዩ። ዝኾነ ሳም ኮሌጅ እንተልይዎ፣ ኮሌጅ ክንብል ከለና ጀስት ኖ ዲግሪ ማለት እዩ። ከምዚ ሳም ኮሌጅ ክንብል ከለናስ ለሰይ ኣሶሴት ዲግሪ እውን ኣይኮነን፣ 2 ዓመት ወዲኡ ኣይኮነን፣ ገለ 1 ዓመት ከይዱ ፍርቂ ከይዱ ወይ ሰርቲፊኬት ገይሩ ወይ ንእሽተይ ሞያ እንድሕር ገይሩ ከዓ ከባቢ 935 ኣብ ሰሙን ክእቱ ይኽእል። ብዓመት ከዓ እዚ ኦልሞስት ኣሶሴት ዲግሪ ተልይዎ ከዓ፣ ኣሶሴት ዲግሪ ማለት ከዓ 2 ዓመት ከድካ ሰርቲፊኬት ትገብሮ እያ። እዚኣ 2 ዓመት ገይሩ እንድሕር ኣሶሴት ዲግሪ ኣለዎ 1000 ቅርሺ ክእቱ ይኽእል። ኣሰግድ ማለት 52,000። እዚ ብ5 መዓልቲ ብሰሙን እንድሕር ንብል ኣለና፣ ደን ካልእ ኣለዎ እሞ ከዓ ብ8 ሰዓት ኣብ መዓልቲ ማለት እዩ። ስለዚ ሽዑ ዳብል ምስ ገበሮ እዚ ገንዘብ እዚ ኢንካም እዚ ዳብል ክኸውን ማለት እዩ። ዳትስ ጉድ። እሱ እዩ። ግን ንስኻ ናይተን 40 ጥራሕ ኢኻ ኣብዚኣ ክትፅብፅብ ዘለካ። ዳብል እንድሕር ኮይና ዳብል ክትከውን እያ ኢንካምካ ከተዕብያ ትኽእል ኢኻ። ግን ንስኻ ናይተን 40 ሰዓት ቀዳሞት ኣብዚኣ ክትጥምተን ኣለካ ማለት እዩ። እንድሕር ባችለር ዲግሪ ኣለዎ 4 ዓመት እንድሕር ተማሂሩ ሰብ እዚ ከዓ 1432። ራዮ ዲፈረንስ። It's a big difference, right? ኣሶሴት ዲግሪ ተሊካ 2 ዓመት እንድሕር ተማሂርካ ኣሊኻስ ናብ ባችለር another 2 years እንድሕር ደጊምካላስ ኣብ ደሞዝካስ ከባቢ ክንደይ 432 ቅርሺ ኣብ ሰሙን ፍልልይ ኣለካ። ኣብ ዓመት ከዓ ከባቢ 22,000 ኣራንጅ ማለት እዩ። That's a lot. ኦኬ፣ ማስተር ተሊካ ጀስት 1 ዓመት ኢኻ ትወስደላ። ባችለር ዲግሪ እንድሕር ኣሊካ ለሰ 120 ክሬዲት ኣወርስ እንድሕር ሪኳየር ትገብር ኮይና ንማስተር ክትገብራ ሲ ጀስት 1 year እያ ተድልየካ። 30 ክሬዲት ኣወርስ፣ 30 ክሬዲት ኣወርስ የድልየካ። ተን 30 ፕላስ 120፣ 150 ክሬዲት ማለት እዩ። 1 year 10 ክላስ እየን ከዓ ንሳተን። እተን 10 ክላስ ኣብ US እንታይ ጌርካ ክትወስደን ትኽእል ኢኻ? እንድሕር ንስኻ ሓንቲ 1 ዓመት ኣፅቂጥካ ሰሪሕካ ሰለስተ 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 ጌርካ ኣብታ ዓመት ከተፅቅጠን ትኽእል ኢኻ። ኣብ 1 ዓመት ሲ ሰለስተ ወቕቲ ኣሎ። ሰለስተ ወቕቲ ክብል ከለኹ ኣነ ነቲ ናይ ትምህርቲ ወቕቲ እየ ዝዛረብ ዘለኹ። ሕጂ እተን ሰለስተ ወቕቲ ኣብ ሰለስቲአን ሰለስቲአን ጌርካ ሰለስተ ክላስ ሰለስተ ክላስ ሰለስተ ክላስ ጌርካ እተን 10 ክላስ ኣብኣ ወዲእካየን ኣለኻ። ኣትሊስት ትሽዓተ ክላስ ትገብር ኣለኻ ማለት እዩ። ሶ ማስተርካ ትህልወካ። You don't have to ዓመት ክትደግመሉ ትኽእል ኢኻ፣ ዘጨንቕ የብልካን። ግን ኣን ኣቨረጅ ናብ ገንዘብካ ከዓ ከባቢ 100ን ገለን ቅርሺ ዝያዳ ይውስኽ ማለት እዩ። ካብ 74,000 ናብ 86,000 ክዛይድ ይኽእል። እዚ 5 days ኢና ንብል ዘለና ኣሕዋት። ሶ ፕሮፌሽናል ዲግሪ እንድሕር ኣሊካ፣ ኣብዚ ግን ፕሮፌሽናል ዲግሪ እንድሕር ኣሊካ፣ if you are a professional ወይስ ማለት እዩ፣ ንስኻ ከዓ ናብ 2080፣ that's a good one. So ዶክተሬት ተሊካ ከዓ ናብ 2080። እዚ ፕሮፌሽናል ዲግሪ and doctorate is almost the same ማለት PhD ዲግሪ እዚ ዘለዎ እዚ ዘለዎ እናበልካ ክትፅዋዕ ከለካ። So this is general salary ማለት እዩ። So እቲ ኢንዳስትሪ ኣሎ፣ ምናልባት ንስኻ ኣበየናይ ኢንዳስትሪ ኢኻ ተፅንዕ ዘለኻ፣ ኣበየናይ ክፍለ ኢኻ ዘለኻ ማለት ኣብ ሎየርስ ክሳብ 163,000 ኣብ ዓመት ክገብሩ ይኽእሉ እዮም ኣሕዋት። ማርኬቲንግ ማናጀር ተኾንካ ክሳብ 158 ክትገብር ትኽእል ኢኻ። ሴልስ ማናጀር ክሳብ 150። እቲ ንዓና ዘድልየና እዚ ኩሉ ኣቨረጅ ኣሎ። ለሰይቲ ናህና ጀነራል ኢንጂነር ይብሉኻ እዮም ደቅኻ። ኢንጂነር እንድሕር ኮይኑ ክሳብ 107 ኣን ኣቨረጅ ክገብር ይኽእል እዩ ማለት እዩ። And then education and child care administration እንድሕር ኮይኑ ክሳብ 103። ኦኬ፣ ሳይኮሎጂስት 96,000። ፋይናንሻል ስፔሻሊስት እንድሕር ኮይኖም like what I do ከምዚ ንሕና ንገብሮ ከዓ ከባቢ 92,000 ክትገብር ትኽእል ኢኻ። ሬጅስተርድ ነርስ፣ ነርስ እንድሕር ኮይና ከዓ ከባቢ 89። I know ዝያዳ ክትክፈል ትኽእል ኢኻ፣ just an average ኢና ዘላ እዚ። ካልእ ፖሊስ ኦፊሰርስ 68,000፣ and then ፋየር ፋይተርስ ደቅኻ እንታይ ይብሉኻ ብንኣሽተን ፋየር ፋይተርስ ይብሉኻ። ኖ፣ ፋየር ፋይተርስ 56,000 ኣከባቢ እዩ ዝገብር ኣን ኣቨረጅ ሳላሪ ናቱ። So think big። ንስኻ ካብ ካይተምሃርካ እውን ካብዚ ንላዕሊ ከም ተእቱ፣ ቢዝነስ ወኒንካ ድዩ ካልእ ከይድካ ድዩ፣ እሱ ካልእ ሕቶ እዩ ኣሕዋት። ንስኻ nice gentle 5 ሰዓት፣ sorry፣ 8 ሰዓት ኣብ መዓልቲ ሓሙሽተ መዓልቲ እንዳሰራሕካ ኣበይ ኢኻ ትኸይድ እቲ ሕቶ። Okay, so to being said, all right, income bracket. What is this in here? All right, why is this coming to that? All right, so income bracket ትበሃል ኣሎ። ኣብ ኣሜሪካ ትሕቲ 15,000 ዘእቱ ህዝቢ 8.3 ፐርሰንት እዩ። ካብ let's say ማለት ኣሜሪካስ ከባቢ 300ን ገለን ሽሕ ኢና ህዝብና፣ ቁፅሪ ዘለናይ ማለት እዩ። ድሕሪ 15,000 ዘእቱ ሲ 8.3 ፐርሰንት። ካብ 15,000 ክሳብ 24,000 ዘእቱ ከዓ ሸውዓ። ሕጂ ኣብዚ ከዓ ኣበይናይ ፐርሰንተጅ ኣለኻ ንስኻ? ደስ በለ ኣነ ኣታዊየይ እንድሕር 34,000 ኮይኑስ ኣብዞም 7.6 ፐርሰንት ናይ ኣሜሪካ እየ ዝነብር ዘለኹ ህይወተይ ማለት እዩ። So less than 15 ከም ወይ ዝበልናዮ 8.3 ኣሎ። ካብ 15,000 ክሳብ 24,000 ከዓ 7.4 ኣሎ። ካብ 25 ክሳብ 34 ዘሎ ከዓ 7.6። I know ኣብዚ ሬንጅ እዚ ከም ዘለና ይፈልጥ። እዚ ሬንጅ እዚ ካብ 25 ክሳብ 30ን ገለን ክሳብ 40 ክሳብ 50 እዚታት ናህና ኢንካም እዩ። ኣብዚ ሬንጅ እዚ ኢና ዘለና ኣብ 7.6። ካብ 35 ክሳብ 49,000 ዘእቱ ከዓ 10.6 ፐርሰንት on average ማለት እዩ። ካብ 50 ክሳብ 74,000 16.2 ራእዮ። ብጣዕሚ እቲ ዝበዝሐ ህዝቢ ኣብዚ እዩ ዘእቱ፣ ካብ 50,000 ክሳብ 74,000። እንደገና እዚ እውን ካብ 100,000 ክሳብ 150,000 ዘእቱ ከዓ 16.4። So ብዙሕ ህዝቢ ኣብዛ ኢንካም እዚኣ ኣሎ ማለት እዩ። ድሕሩ ሰከንድ ግን ካብዚኣ ማለት እዩ። ካብ 75 ክሳብ 100,000 ዘእቱ ግን 12.3 ፐርሰንት። So ኣበይናይ ፐርሰንት ኢኻ ዘለኻ? ካብ 150 ክሳብ 200 እንተኾንካ ከዓ 9.2 ፐርሰንት። ልዕሊ 200 ከዓ 11.9። So ንስኻ ነብስኻ ኣብዚኣ ኢኻ ትግምግማ። ሕጂ ኣበይናይ ሬንጅ ኣለኹ ኣነ? ኣበይናይ ኢንካም እየ ዘለኹ? Okay፣ ኣብዚኣ እንተልየ let's say ካብ 35 ክሳብ 4 ካብ 10 ፐርሰንት እንተልየ how to move to እዛ፣ ከመይ ገይረ ናብዚኣ ሙቭ ገብር ዘለኒ? That's the most important. Okay፣ እዚ ከም እዚ ከተንብቦ ትኽእሉ ኢኹም። እዚ ኣርቲክል እዚ ኩሉ ሻዕ ዝወፅእ እዩ ኣብዚ ነገራ ማለት። ካልእ ሜድያም ኣኮርድ ናይ ፌድ ማለት እዩ። እዚ ሰንት ሉዊስ ፌድ ማለት እዩ። እዚ ናይ ሜጀር እዚ ትኽክል ዝኣቱ ናምበርስ ሰርቨይ ኮይኑ እዩ። So USA real median household፣ median household ክብል ከሎ፣ ሃውስሆልድ ክብል ከሎ ኣብታ ገዛ let's say ሰብኣይን ሰበይትን እንድሕር ሰሪሕካ ትኣቱ ኮንካስ ናትካ ናይ ሰብኣይን ሰበይትን ሲ ኣብዚ ሰዓት እዚ ብ2022 ሲ ኣብታ ገዛ ዝኣቱ ሜድየም ክብል ከለኹ ማእከላይ እቶት 74,580። እዚ ሕጂ ቀንዲ ኣማጎቲ ኮይኑ ዘሎ ኣብዚ ናይ ማርኬት ተሪኢኹም ኣብዚ ብሕልፊ እንታይ ኢና ንብሎ፣ ኣብዚ ቁጠባ ክንሪኦ ከለና ገዛ ምግዛእ ካልእ ካልእ ንብሎ። እታ ገዛ እኮ on average US ኣታዊ እኮ 74,000 ወይ ከዓ 74,000 ኣቨሬጅ ዘእቱ ዘሎ ህዝቢ ኢና ንብል ዘለና። ሰብኣይን ሰበይትን እዮም እዚኦም። So እዚኦም ሲ ከመይ ገይሮም እዮም ኳሊፋይ ዝኾኑ ናብ 400? ሜድያም ሃውስ ከዓ 417,000 ኣብ USA። So how 74 እንዳኣተውስ ከመይ ገይሮም እዮም ክሳብ ክንዲ ዝኽእቱ ዝኽእሉ? ምክንያቱ እዛ 74,000 ንሰለስተ መቐላ፣ እዛ 74,580 ዲቫይድ ንሰለስተ እንድሕር ጌርና ከባቢ 24,860 እያ። እዚኣ እታ ዝረኸብካያ ንሳ ምቃል ን12 እንድሕር መቒልካ ሞርጌጅካ ከባቢ 2,000 ዝኸውን ሞርጌጅ ጥራሕ እዮም ኦፈር ዝገብሩልካ ንዓኻ። ክሳብ 2,000 ዝዋግኣ ማለት ኩሉ እየ ዝብለካ፣ PIPI፣ ፕሮፐርቲ፣ ፕሪንሲፓል፣ ኢንሹራንስ፣ ፕሮፐርቲ ታክሲ፣ ፕሪንሲፓል፣ ኢንሹራንስ and ኢንተረስት ወይ ከዓ ወለድ፣ ነዚ ኩሉ ከፊልካ ሲ እታ ገዛኻ ክሳብ 2,000 ዶላርን 71 ቅርሺ ሞርጌጃ ዝኾነት ገዛ ኢኻ ትገዝእ። ብኸምኣ ኸዓ በዚ ኢንተረስት ዘለ ከዓ ክንደይ ገዛ ኢና ክንገዝእ? ዋጋ 300 ናይ ትኸውን እያ፣ ካብኡ ንታሕቲ እያ ማለት እዩ። So average income ናይ USA፣ ሜድያም ኢንካም እየ ዝብል ዘለኹ፣ በቃ ሜድያም ኢንካም ናይ USA ከባቢ 74,880። እዚ ሜድያም ክብል ከለኹ ላዕሊ ዘሎ ታሕቲ ዘሎ ብምሉእ ደሚርካ just divide ነቲ ናምበር ነቲ ዝወሰድካዮ ሰርቨይ ማለት እዩ። ሜድያም ክብል ከለኹ let's say ሓደ ሰብ 50,000 ከእቱ ይኽእል እዩ፣ እቲ ሓደ 100,000 ከእቱ ይኽእል እዩ። So እቲ 50 ን 100 ደሚርካ ኣቨሬጅ ማለት እዩ። So divided ንክልተ ማለት እዩ። This is how they just Real Media House ዝገብርዎ ዘሎ ማለት። So ቅድሚ ኣብ 2019 ሃይ ነይሩ ኢንካም፣ ኣይገርመኩም? 78,000 ሽዑ ነይሩ 2019። I don't know why it's down። ናብ 74,580 ይኸውን ዳውን ኮይኑ ማለት እዩ። So little concern ማለት ኢንክሪዝ ገይሩ ኣሎ፣ ቫሊ ገይሩ ኣሎ ኢና ንብል ዘለና፣ ግን just kind of a little worried ማለት እዩ። ሕጂ እንታይ ኢና ንብል ዘለና? እዚ ቀደም ክንደይ ነይሩ ትሪእዎ ኣለኹም። በቃ እንዳኸደ እንዳዓበየ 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 ኩሉ እንዳዓበየ እዩ ዝዓቢ። ኣብዚ እውን ዳውን ክኾን እዩ። So at least kind of እዚኣስ ሃይ ነይራ፣ ሕጂ ብዙሕ ወጢጥዎ ግዲ ኮይኑ ናብ ታሕቲ መፂኡ ማለት እዩ። So to be said እንድሕር ነዚ ኢና ኢልና ዘለና፣ እዚ ብኸመይ ክንፈትሖ ንኽእል? ነዚ ኣሕዋት ናብታ ፓወርፖይንት ዘዳለኽዋ ናብኣ ኢና ክንኣቱ ማለት እዩ። ንውሕ ክትብል ትኸውን እያ እታ ቪድዮ፣ ይቕረታ። So let me see ክንደይ ይኸውን ሰብ ኣለና ዲና መጀመርያ። Oh yeah, thank you። ኣለና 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 ኣለኹ በላታ ወዲ። So እቶም ቅድሚ ሕጂ ነዊሕ ዝገበርኩም ምሂረያ ነይረ እዚኣ። ኣካላተይ ክድቅስ ይደሊ፣ ጅባይ ከዓ ሞር ገንዘብ ይደሊ። So ራይ ንሕና ነብስና ደቅስ ደቅስ ደስ በለ ደቅስ ደቅስ ደቅስ፣ ብዛዕባ ድቃስ ብቐዳማይ ይዛረብና። ደቅስ ደቅስ ይብለካ ዋላ ካብ 8 ሰዓት ንላዕሊ፣ ሬጉላር 8 7 ሲ እኹል እዩ። ግን ጅባይ ከዓ ገንዘብ ይደሊ። So እንታይ እዩ ክገብር ዘለኒ? That's the solution gonna come። ሕጂ እታ ፍታሕ ናብኣ ኢና ክንመፅእ ኣሕዋት። So ንስኻ ኦኬ ኣነ ኣቨሬጅ ኣብዚ ዕድመ እዚ ኣለኹ እንድሕር ኮይነ፣ ኣቨሬጅ ናይ ሓደ ገዛ ከባቢ 74 ንብል ኣሎ። 74 ከዓ ወላ ሓንቲ ክትገብረልካ ከም ዘይትኽእል ኣብዛ ሰዓት እዚኣ በፂሕና ኣለና። Like እሳ እታ ሜድያም ኢንካም ንብላ ዘለና ማለት እዩ። ንስኻሲ ሚድል ክላስ ኢኻ በዚ ክንዲ ዝተእቱ እንድሕር ኮንካ። ሚድል ክላስ ግን ሕጂ ናብ ሚእትን ገለን ክኸውን ኣለዎ ዝብል ግምት ኣሎ። እሱ በይና ዲፈረንት ዝኾነት ክላስ ሒዛ እያ ክትመፅእ። ሎወር ክላስ ክንደይ ኣታዊ እዩ፣ ሚድል ክላስ ክንደይ፣ ኣፐር ክላስ ክንደይ፣ እሳ ቀስ ኢለ በይነ ከምፃ እያ ድሓን፣ ካልእ ብፍልይ ዝበለት እያ። So 74,000 እንድሕር ክኸውን ኮይኑ ኣታዊኻ ሬጉላር ገይርካ ንዓኻ እዚ በቃ ብቑዕ ኣታዊ ኣይኮነን። ኣብ ሰዓት እዚ ከንብረካ ኣይክእልን እዩ። በዚ ሲ ዝኾነ ገዛ እቲ ዝዓበየ ገዛ እዩ ማለት ኩሉ ሻዕ ገዛ እዩ ኢኻ ትብል ደስ በለ ኢኹም ትብሉ። የስ ንሱ እዩ ንዓና ቀንዲ ወፃኢና ንሱ እኳ እዩ፣ ካልእ እኮ ኣይኮነን። ልዕሊ 50%፣ ልዕሊ 50 ካብ ሚእቲ ናህና ኣታዊ ገዛና ጥራሕ እዩ ዝወስዶ። ሞርጌጅ ኣሕዋት ዋላ ተኻሪና ድዩ ዋላ ገዚእና ድዩ ንሱ እዩ ዝወስዶ፣ ካልእ ኣይወስዶን እዩ። እንድሕር ንስኻ ክልተ ክፍሊ ትካረ ኮንካ ኣብዚ ዘለና ዓዲ ሕጂ ክልተ ክፍሊ እንድሕር ትካረ ኮንካ ኣን ኣቨሬጅ 2,000 ዶላር ኣለካ ትኸፍሎ። ነዚ 2,000 ዶላር ንክትከፍል ሲ ሚኒማም እንተወሓደ ክንደይ ክትእቱ ኣለካ? ዋላ እቶም ኣፓርትመንት ዘካርዩ እዮም ሕጂ ኳሊፋይ ዝገብርዎ ዘለዉ። እቲ ኳሊፊኬሽን ለይካ ሚኒማም 4,000 ከተእቱ ኣለካ እዮም ዝብሉካ። ሓደ 50 ካብ ሚእቲ ጥራሕ ናይቲ ኣታዊኻ ኢና ክንወስድ ዝኽእልና ብውሕደ። ሞርጌጅ እሞ 2,000 ዝሞርጌጅ ኢለኩም ናብ 6,000 ክኸውን ኣለዎ ኣታዊኻ ማለት እዩ። ስለዚ ጅባይ ገንዘብ ይደሊ ኣሎ፣ ኣካለይ ደቅስ ይብለኒ ኣሎ። So ኣታዊኻ ንምዕባይ እንታይ ክትገብር ኣለካ? እንታይ እቲ ፖሲቢሊቲ ንሓና ንኣታዊና እንድሕር ኢንክሪዝ ክንገብር ንኽእል ኮይና? ኣብዚ እንታይ ኢና እታ ሎማዓን ዘላ ሌክቸርስ ካብዚ ጀሚርና ኢና ኣብዚ ኣለና ዝብለና፣ ካብዚ ፀኒሕና ኣብዚ ኣለና። So ናበይ ክንከይድ ኣለና? እዚ ዘርኣኹም ማለት እቲ ዘሎ እዩ ዝብለኩም ዘለኹ። እዚ ዘሎ እውን ብቑዕ ኣይኮነን። እታ 74,000 ንብላ ዘለና ናይ ፋሚሊ እውን ንሳ እውን ከም ዘላ ኢና ንሪኣ ዘለና እምበር ንሳ እውን ብቕዕቲ ኣይኮነትን። ዋላ ሓንቲ ከተውህበካ ኣይትኽእልን እያ ዝብል ዘለኹ ሕጂ። ኣትሊስት እንታይ እዮም ኢሎም ኣውፂኦሞ ዘለዉ? ሓንቲ ኣርቲክል ኣብ ዝሓለፈ ዘንበብኳስ ብውሕዱ 117,000 ኣታዊ ክህልወካ ኣለዎ ብታ ሃውስሆልድ ንሓደ ንስኻ ደሓን ዝኾነ መነባብሮ ክትነብር እንድሕር ኮንካ ኣብ USA። ገዛ ዶ ካልእ ዶ እዚ ኤውሮጳ ኣይኮነን፣ ኩላ ብስረኻ ኣውፃኢ እያ ማለት እዩ። ክትሕለብ ኣለካ። እዚ ግን ተመጭጭካ ክልተ ስራሕ ሰሪሕካ 16 ሰዓት ሰሪሕካ ገለ ሰሪሕካ ገለ ክመፅእ ይኽእል እዩ። ግን ንስኻ how to do this nicely ኢንክሪዝ ዝኸውን ማለት እዩ። So ኣታዊኻ ንምዕባይ ብዙሕ ወይስ ኣሎ፣ ብዙሕ መንገድታት ኣሎ። እቲ ናትካ ሓደ ናትካ ኩነታት ዝውስኖ እዩ ማለት። ናትካ ኩነታት ክብል ከለኹ ጥዕናኻ፣ ዘለኻዮ ቦታ፣ ወይ እውን let's say ኣብ እስራኤል ተሊኻ ሕጂ ንኣብነት ወይ እውን ኣብ ኣፍሪቃ ተሊኻ እዚ ኩሉ ኣሎ ምስኡ ክኸይድ ዝኽእል። ገለ ኤውሮጳታት ሃገራት ከ ኣለዋ ማለት ኮምፕሊኬትድ ዝኸውን ሞያ ክወስድ እዮም ካልእ ኣድቫንቴጅ ክረኽቡ ዝኽእሉ እዮም። ኣብ USA እንድሕር ንብል ኣለና ግን no, it's easy። በቃ ንስኻ ከተዕሊ በቃ ኣብ USA እንድሕር ትነብር ኣሊኻ 8 ሰዓት እንድሕር ጥራይ ትሰርሕ ኣሊኻ ኣታዊኻ እንድሕር እዚ ንብል ኣልዩ ከተዕብዮ ትኽእል ብዝቐለለ መንገዲ ስራሕ ኣሎ ኤቭሪወር ኢና ንብል ዘለና። ኣብ ዝኾነ ስራሕ ኣሎ፣ ኣብ ዝኾነ ከዓ ሞያ ኣሎ ከተማዕብል ትኽእል ኢኻ። ሜይቢ ሓደ ዲግሪ ክህልወካ ይኽእል እዩ። እቲ ዲግሪ እሱ ማርኬት ዘይብሉ ክኸውን ይኽእል እዩ። ናብታ ቤት ትምህርቲ እንድሕር መሊስካ ማርኬት ዘለዎ ዓመትን ገለን እያ ትወስደልካ ክትቅይራ ንሓንቲ ዲግሪ ማለት እዩ። ቀይርካ ማርኬት ዘለዎ፣ ለሰይ ንስኻ ኣብ ናይ ሕክምና ማርኬት፣ ኣብ ናይ ላይክ ሆስፒታል ዓይነት ስራሕ፣ it's very wanted, right? ነርስ ዲኻ ክትከውን፣ ካልእ ራዲዮሎጂ ዲኻ ክትከውን፣ ሬስፒሬቶሪ ዲኻ ክትከውን፣ ደንቲስት ዲኻ ክትከውን፣ whatever ንዓኻ ዘድልየካ። ለሰይ ሕጂ ፋይናንሻል ንሕና ምስ ተማሂርና it's very tough ክትረኽበሉ ስራሕ እዚ ክብድ ዝበለ እዩ። ኦኬ፣ ንስኻ ብፕላንኻ ነዚ ዓይነት ፕሮግራም ዝትኣትው። ኣነ ንኣብነት ክመሃር ከለኹ ብዛዕባ እዚ ንባዕለይ ንክሰርሓሉ ኢለ እየ ተማሂረ። በዚ ተመሪቐ ዲግሪ ገይረ ግን ኣብ ደገ ወንትድ ዝኾነ ስራሕ ንክረኽበሉ ቁሩብ ክብድ ይብለኒ ንዓይ። ክብድ፣ ማርኬቱ ክብድ ዝበለ እቲ ናይቲ ንዑ ማለት። ኢንጂነር እንድሕር ተመሪቕካ ግን ኤቭሪዌር ስራሕ ክትረክብ ትኽእል ማለት ሲ ካብ ዓዲ ናብ ዓዲ ክፈላለ ይኽእል እዩ። ኣታዊኻን ወፃኢኻን ክፈላለ ይኽእል እዩ። ወይ እውን ሙቭ ክትገብር ትኽእል ኢኻ። ካብ ኮሎራዶ እንድሕር ዘይብልካ፣ ኣብ ኮሎራዶ እንድሕር ሓደ ዲግሪ ሒዝካ ኮንካ ብኢንጂነሪንግ whatever፣ ሜይቢ ኒውዮርክ ዲኻ ትከይድ፣ ዲሲ ዲኻ ትከይድ፣ whatever፣ ናብ ካልእ ዓዲ ክትረኽበሉ ትኽእል ማለት እዩ። ሕጂ ናበይ ናይ ማርኬት ኢኻ ትኣቱ ዘለኻ ኣገዳሲ ንዓኻ መጀመርያ። ክትቅይሮ እውን ትኽእል ክሳብ ዝኾንካ ዓመትን ገለን እያ ተድልየካ ንሓንቲ ዲግሪ ሲ። ብሓደ እንድሕር ኣፅኒዕካ ኦልሬዲ እቲ ፕሪ ኳሊፋይድ ዝበሃል ወይ ከዓ እቲ ክረዲት ዝበሃል ወሲድካ ኢኻ፣ just switch it and then add it። ብዙሓት ሪኢኹም ዶ ትፈልጡ? ንኣብነት ኣብ ኤርትራ ካልእ ዲግሪ ይነብሩ እሞ ኣብዚ ካልእ ይብሩ ነቲ ማርኬት ሞስትሊ እዚ ናይ ሕክምና ናይ ካልእ ዝተኣሰር ብጣዕሚ ይመስሉ ብኡ ጠጠው ኣይትብልና። ኢንካም ከዓ ፅቡቅ ኢንካም እዩ ዘለዎ ማለት እዩ። ሕጂ ንዑ ኣይኮንኩን ኣነ ዘለኹ፣ ኩሉ ሰብ ናብኡ ይኸይድ ኣይኮንኩን ዘለኹ። Just whatever ናትካ ፊልድ ንዓኻ እቲ መፅናዕቲ ትወስዶ፣ እቲ ትመሃሮ፣ እቲ ትደልዮ ሲ ማርኬት ክህልዎ ከሎ። ኣብ USA ስራሕ ዳርጋ ስጋብ ሕጂ ተሸገረ ሰብ የለን። ስቲል ሕፅረት ናይ ስራሕ ከም ዘሎ እየ ዝፈልጥ ማለት እዩ። ከባቢ 10,000 ክኸውን ሕፅረት ናይ ስራሕ ኣሎ። ሕጂ ነገራት እንዳዓበየ፣ ቴክኖሎጂ እንዳተለወጠ ይመፅእ እዩ ዘሎ። ብሕልፊ ምስኡ ዝተኣሰር እንድሕር ኣለካ ኮይኑ instead of even like 4 ዓመት ከድካ፣ ብሕልፊ ቁሩብ ንፉዕ መንፈዓት ተሊካ ናይ ስኪልስ፣ ናይ ኮምፒውተር ስኪልስ፣ like ፕሮግራሚንግ ዲኻ፣ like IT ነገር ዲኻ፣ ካልእ ከድካ ሰርቲፋይ ኣቢልካ ገዚእካ ብዙሕ ሜላታት ክትጥቀመሉ ትኽእል ኣሎ። ኣዝዩ ኣሎ። ንፉዓት መንእሰያት ኣለዉ ከምኡ ዝገብሩ፣ ንኣሽቶ ብሕልፊ እዞም ኣብ ዝተወልዶም ዝዓበዩ። No, I don't need degree ይብለካ። I can just go፣ ዲግሪ የድልየኒ ናይ 4 ዓመት፣ በዚ ገይረ ሜላ እዚ ፈጢረሲ እቲ ዲግሪ ዝኸእትዎ ነገር ከእቱ ይኽእል። That's good. Okay, so እዚ በብዓውዱ መፂኻ በብካልእ መፂኦም ድሓን እንዳዓበየ ምስ ዓበየ እቲ ቻነል ድዩ ዋላ ካልእ እንዳዓበና ምስ ዓበና ከም ኮሚኒቲ ከም ሕብረተሰብ ሸር እንዳተገበርካ ክግበር ዝግብኦ እዩ። ብጣዕሚ ሸር ኣገዳሲ እዩ። So ንዓይ እንድሕር ሓቲትካንሲ ኣነ ፋይናንስ እየ ተማሂረ ክመሃር ደሊ እየ ካልእ ካልእ ተልካኒ ኣነ ሓንቲ ነገር እየ ክመኽረካ ዝኽእል። Okay፣ ስራሕ ቁሩብ ክብድ ክብለካ እዩ። Are you planning to do ናይ ባዕልኻ ነገራት ክትፈጣጥር ትኽእል ዶ? ብባዕልኻ ትውንኖ፣ ባዕልኻ ራን ትገብሮ፣ ፋይናንስ ዲኻ ተማሂርካ፣ ኣካውንቲንግ ዲኻ ተማሂርካ፣ ናይ ባዕልኻ ኦፊስ ከፊትካ ድዩ? እዚታት ብጣዕሚ ወንትድ እዩ፣ ኣገዳሲ እዩ። ክትሰርሕ ትኽእል ኣብቲ ሕብረተሰብ፣ ኣብቲ ኮሚኒቲኻ። ግን ነዚ ሞያ ንክተዕቢ ብቕዓት ኣለካ ድዩ? ወይ እውን ኣብቲ ቢዝነስ ማቴሪያልስ ኣለካ ዲኻ? ክንኡ ግን በዚኣ ተማሂረስ በዚኣ ተቆፂረ ክሰርሕ እንድሕር ትብለኒ ዲኻ ኮንካ መፅናዕቲ የድልየካ እየ ዝብለካ ኣነ። So ሞያ፣ ስኪልስ፣ ክእለት ከተጥሪ ሪሶርስ፣ እዚ ኣብ በብዓዱ ክሳብ ዝፈለ ሪሶርስ ከዓ ከም ወይ ዝበልና እንድሕር ኣብ እስራኤል ኣሊኻ ሪሶርስ የብልካን። ኣብ like ኣብ ዓድና እንድሕር ኣሊኻ፣ ኣብ ኤርትራ እንድሕር ኣሊኻ ሪሶርስ የብልካን፣ መሳርሒ የብልካን ማለት እዩ። እቲ ኣገዳሲ እዩ እቲ መሳርሒ ዝብሎ። So ናትካ ሲትዌሽን ካምፓኒ ኣብ USA እንድሕር ትነብር ኣሊኻ ግን no excuse ሓወይ ማለት እዚ ከተመኽኒ ኣይደለካን እየ። ምክንያቱ ኣነ ዘለኹ ህይወት ኢኻ ንበር እየ ዝብለካ ዘለኹ። ኣነሲ ኦኬ ኖ፣ ኣነ ሻድሻይ ክፍሊ እንድየ መፅየ፣ ሕጂ ነዚ ኩሉ ክኸዶ፣ ኪዶ፣ እንታይ ፀገም ኣለካ ንስኻ? ለስ ስትረስ ኮንካ ጥራይ ኪዶ። እተን 40 ሰዓትካ ስርሓየን፣ እተን ክሰርሐን ትግባኣካ። እተን the rest ግን ዋላ ሸውዓይ ክፍሊ ጀሚርካ እንድኺዶ። GED ዝበሃል ኣሎ። GED, is that right? GED ዝበሃል ሃይ ስኩል ተዘይወዲእካ፣ ሜይቢ ተጋግየ ተኮይነ ኣርምኒ ኢኹም። GED ዝበሃል ኣሎ። መጀመርያ ሓንቲ ኣላ፣ ስማ ክጠቕስ ኣይደልን እየ፣ ፋሚሊ ናተይ መንበር እያ ማለት እዩ። ራይት፣ እንተዘይተጋግየ እንተ ሓምሻይ እንተ ሻድሻይ ክፍሊ በፂሓ መፅያ። ሓደ ቆልዓ እውን ውላድ ሒዛ መፅያ። ሕጂ ራእዩ መፅያ፣ እቲ ሓደ ቆልዓ ውላድ ሒዛቶ ዝመፀት ኣብዚ መፅያ ብግዜ ነዊሕ ገይሮም ብግዜ ጀብሃ ማለት እዩ። ሕጂ ምስ መፀት ትኺላ ናብ ሕክምና ናይ ፅሬት ጀሚራ። ኣብኣ እንዳሰርሐት እቶም ሕክምና so smart ምስ ኦፈር ምስ ገበርዋ ናብ ትምህርቲ ተማሂራ፣ ናይ ሓደ ፊልድ ናብቲ ሕክምና ተማሂራ። ራእዮ ኣታዊ ኣዕብያ። ስቲል ደቃ PhD ዲግሪ ዝበፅሑ ካልእ ካልእ ኣለዉ። ደቃ ማለት ሰብ ስቲል ካብኡ እውን ወፂኣ ሕጂ ከዓ she's doing some ካልእ ዲግሪ ትገብር ኣላ፣ enjoy ትገብሮ ማለት እዩ። ሕጂ እንታይ ዘሎ ነቲ ሰብ እዚኣ ሲ እንተዘይተጋግየ ክንደይ ክፍሊ ከም ዝመፀት ኣይዝክርን። For sure ካብ ሻድሻይ ክፍሊ ንታሕቲ እያ መፅያ። እሞ ሓደ ቆልዓ ወሊዳ ዝመፀት ሰብ እየ ዝዛረብ ዘለኹ። ሕጂ I am wondering እቲ ምስ በልኩ ኣነ just talked, wow፣ ሻድሻይ ክፍሊ ዋላ ምፃእ ናታ ግዜ ናታ ዝነበራ ዕድመ ቆልዓ ወሊዳ በዓል ሓዳር ዝኾነት እያ። ንስኻ መንእሰይ ብሕልፊ ቆልዓ ዘይብልካ ዘይወለድካ ካልእ እንድሕር ኮንካስ ዋላ ካብ ሻድሻይ ክፍሊ ጀሚርካስ ክትዓቢ ክትከይድ ትኽእል ኢኻ። ምክንያቱ ባይታ ኣለካ ኢና ንዛረብ ዘለና። እታ ኤዱኬሽን ኢና ንዛረብ ዘለና። So ዲግሪ ክህልወካ ማለት እዩ። ኦኬ፣ እቲ ዲግሪ ይፀልኦ ኣለኹ ኣነ፣ ሞያ ኣለካ፣ ብቑዕ ዝኾነ ሞያ። ቪድዮታት ሰሪሕና ኢና፣ ከመይ ጌርካ ሓደ 100,000 ክኸውን ከተእቱ ትኽእሉ ዝብል ቪድዮ ሰሪሕና ኢና ኣሕዋት። ገሊኩምስ it's impossible 100,000፣ no, stop, why not? ቀይሮ። ሓደ ፕላመር ሲ ፕላሚን እንድሕር ወሲዱ እንታይ ኮይኑ 100,000 ካብኡ ንላዕሊ እውን ከእቱ ይኽእል እዩ። ሓደ ኮንስትራክሽን ኣድቫንስ ዝሰርሕ ሲ ከም እንተኮይኑ ካብኡ ንላዕሊ ንሪኦም ኢና። ምሳና ሰርሑ ኣለዉ እኮ፣ ነስርሖም እኮ ንፅውዖም ኢና። ንሕና እቲ ንእሽተይ ነገር ምስ ተባላሸወና ንፅውዖም እኮ ካባና መንጢጦም ዝወስድዎ 1,500፣ like 3 ሰዓት ሰሪሖም። መክሲካን እኮ ኣለውና፣ ንፅውዖም እኮ ኦነ እዚኣ ተኮይላ እዚኣ ከምዚኣ ኮይና ትብሎም ምፅው ኣቢልካ ጣዕጥዕ ኣቢሎማ። ማይ ተዓቢሳ ናይ ሽቓቕካ እታ ማይ ተዓቢሳ ንዓ ደዊልካ ንስኻ ይብልካ ሞያ ደዊልካ ኣምፂኻ ናብኣ ሰርቪስ ፊ ዝብል ኣለሃካ። ኣነ ኣቨሬጅ ክንደይ ኣለሃካ? 100 ቅርሺ ኣለሃካ እታ ሰርቪስ ፊ። ድሕሪኡ ንዓ ምስ ገበረኻ እዚኣ ኣውፂኡ ፀሪጉ ቢሉ ኣናዘር 200 ቅርሺ ሚኒማም ይቕብላ። So ናይ ሓደ ሰዓት 300 ቅርሺ የትሎ ሰብ እዚ። Why not 100,000 ሂት ዘይገብር? እዚ ኢዚ ኢና ንዛረብ ዘለና። ሕጂ ከምዚ የግፍሖ ይኮንኩ ዘለኹ። እዚ ሳክሪፋይ የድልየካ እዩ፣ ረሃፅ የድልየካ እዩ። ነዚ ንክትበፅሖ በቃ ብቕዓት የድልየካ እዩ፣ ውሳነ የድልየካ እዩ። ዘይምድቃስ ከዓ ከምዚ ክትተባባዕ ኣለካ። ሓደ ካልእ ዘይክኸውን ኮመንት ፅሒፉ ብከምኡ ምስ በልኩሲ ኖ፣ እዚ ንሰባት መተባብዒ ዶ ናብ ካልእ? ኖ፣ ነዚ ንክትበፅሖ መተባብዒ ኣይኮነን። ክትበርትዕ ከም ዘለካ፣ ፃዕሪ ከም ዝሓትት ትዛረብ ኣለኹ ኣነ። ዓመት ድዩ 2 ዓመት ድዩ ኮርስ ወይ ከዓ ክላስ የድልየካ እዩ። ሽዑ ግን ድቃስ እውን ዘይብልካ ክኸውን ይኽእል እዩ። ፕሮፐር ዝኾነ ዶኩመንት ከዓ ክህልወካ ኣለዎ። ስኪኑ ምንም እታ ስኪልስ ኢዚ ማኒ ትገብረላ ኢኻ። You can solve your own business ኢና ንዛረብ ዘለና። ሽዑ ካብኣሲ እዚ ሰብ እዚ ፕላመር እንድሕር ኮይኑ ወይ ከዓ ኤሌክትሪሻን እንድሕር ኮይኑ whatever፣ HVAC እንድሕር ራን ዝገብር ኮይኑስ ንእሽተይ ኦፊሱ ከፊቱ ራን ይገብራ ነዛ ጉዳይ እዚኣ። ዲግሪ እኮ ይብሉን እዚ እኮ፣ ማስተር እኮ ይብሉን እኮ እዚ እኮ። እዚ 4 ዓመት 5 ዓመት እኮ ቤት ትምህርቲ እኮ ይከይድን ዘሎ ሰብ እዚ። እታ ዝቐለለት እዩ ዝገብራ ዘሎ እዚኣ። So ወንቲ ድያ ከዓ እዛ ስራሕ እዚኣ። So ስኪልስ ማለት እዩ። እቲ ሪሶርስ ኣሎ ኣብ ዩኤስኤስ፣ ሪሶርስ ኣሎ። ኣብ ካልእ ኣትየ ክዛረብ ኣይክእልኒ። ኣብ ዩኤስኤ ሪሶርስ ኣሎ። ንስኻ ሓድሽ ተኾንካ ወረቀት እውን የብልካን ክኸውን ይኽእል እዩ። ነገራትካ እውን ዘይለወጥካ ክትኸውን ትኽእል። ኪንኡ no, you gotta wake up። ኩልኻ wake up ትገብር ማለት ኣይኮነን። Like ፖርሽን ናትካ ዋላ 1% ካብ ዘሎ መንእሰይ እንድሕር 1% እንድሕር ናብ ለውጢ ኣትዩ that's good enough። So tomorrow እቲ 1% ከዓ ካልእ ኣናዘር 1% ፅልዋ ክሕድር ይኽእል እዩ ማለት እዩ። So እንተተኻኢሉ ኮሚኒቲና ኣይንጥቀመሉን። ኣብ ነብሲ ወከፍ ኮሚኒቲ እንታይ ኢልና ንዛረብ መሲልኩም? ኮሚኒቲና ኣይንጥቀመሉን፣ ሓደሽቲ ሰባት ኣይንምህረሉን፣ ሓደሽቲ ስኪል ኣይንገብሮ። Yeah, we can do this። ክንገብሮ ንኽእል ኢና። ይምፅኡ ጥራሕ ይመሃሩ እምበር ክንምህሮም ንኽእል ኢና። ባይታ ከዓ ክንፈጥረሉ እቶም ንሕና እቶም ኣብኡ ዝነበርና ነዊሕ ዝገበርና ኦልሬዲ ንሕና ባዕልና ሕጂ ገዳይም ኢና ክንበሃል ዋላ 15 ዓመት ይኸውን ጌርና ኢና ኣብ ዩኤስኤ። So ባይታ ክንምህሮም መገዲ ከነርእዮም ንኽእል ኢና። ፀገም ኣይኮነን። For example ሓበሻ ኤዱኬሽን ንዕኡ ተኸፊቱ ዘሎ። ኣብ ደንቨር እንድሕር ትነብር ኮንካ ፒክንስ ኮሚኒቲ ኮሌጅ ኣለካ ከይድ። ኤሚል ግራፊ ኮሚኒቲ ኮሌጅ ኣለካ ኣብ ደንቨር ከይድ። ናይ ቴክኒካል ስኩል ማለት ንኣብነት እዩ ዘሎ። ዲግሪ ማስተር ገለ ተዘደሊካ ኣብኡ ከይድ። ክትቅየር ክትልወጥ እንድሕር ትደሊ ኮንካ ማለት እዩ። At least ወርክ ፐርሚት ዋላ እዞም ሓደሽቲ መፂኹም ዘለኹም ናይ 5 ዓመት ወርክ ፐርሚት ኣለኩም። ወርክ ፐርሚት ናይ 5 years ኣለኩም። Yeah, you can do this። በቲ ፕሮሰስኩም ይኸይድ ኣሎ፣ ጠበቃኹም ሒዝዎ ይኸይድ ኣሎ። እቲ 5 ዓመት ኣለኩም ናይ ስራሕ ወረቀት። እቲ 5 ዓመት ናይ ስራሕ ወረቀት ክትጥቀምሉ ንኽእል ኢና ኣሕዋተይ። ካብ ኣሕዋተይ ጀሚርካ ኣነስ ኣሕዋተይ ኣለዉ ኣብቲ ገዛ ከምዚ እየ ዝብሎ። So instead of doing something ማለት you have to do a little thing። በቃ ንእሽተይ ነገር ንዓኻ ንእሽተይ ነገር ተዕግበካ ክትገብር ትኽእል ኢኻ። ዋይ ክልተ ስራሕ ትሰርሕ ሕጂ ብ15 17 18? No፣ ሓንቲ ስራሕ ስራሕ እንዶ ተእቲካ በታ ሓንቲ ስራሕ ጌርካ ሰርቫይቭ ክትገብር ትኽእል ኢኻ። ምክንያቱ 5 ዓመት ድሕር ኣሊኻ ቆልዑ ይብልካን ሲንግል ኢኻ ዘለኻ። ራይት? ኣብ ሓደ ገዛኻ ሓሙሽተ ሰብ ኣርባዕተ ሰብ ኮንካ ክትነብር ትኽእል ኢኻ። ኦኬ? ትኸፍሎ ሜይቢ 500 600 ቅርሺ ክኸውን ይኽእል እዩ ገዛ ክራይካ። ኣርባዕተ ሓሙሽተ ተጸገም እኮ፣ ተጨባጨጭ እኮ። ኣብ እስራኤል ሲ እግርና ክንሓክክ ከለናስ ናይ ሰብ እግሪ ንሓክክ ይብለኒ ነይሩ ሓደ ክድውለለይ ከሎ። ምክንያቱ ብዙሓት ሰባት ብሓንሳብ ኮይኖም ይነብሩ። ስጂ እንታይ እዩ ዝብል ዘለኹ? ያ ይድወነ ንነዊሕ ከምኡ ኢልካ ዘንብር የብልካ። ሓዳር እንተጌርካ ፕላን እንተሊካ ተፈለ። ክንኡ ግን ኣብዚ ዘለኻዮ ሲንግል ሲ እንዳተማሰልካ ምስቲ ኣነ ምስ መፀኹ ብዛ ዓዲ ሲ ኣርባዕተ ሰብ ንነብር ነርና ኣብ ክልተ ክፍሊ። ኣርባዕተ ሰብ ማለት I don't know 3 ዓመት 4 ዓመት ነቢርና ንኾን ናብኣ ኣብ ክልተ ክፍሊ፣ ሓንቲ ክልተ ብቲኣ እቲኣ ክልተ። ሽዑ ክንደይ ኢና ንኸፍል ነርና ንክልተ ክፍሊ? 600 ቅርሺ ኢና ንኸፍል ነርና ሽዑ ንክልተ ክፍሊ። ሕጂ የላ፣ ሕጂ 2000 ኮይና ኣላ ማለት። ኣነ ዛረብ ዘለኹ 2009 ወይ ከዓ 2010 ዛረብ ዘለኹ ሕጂ ማለት። ሕጂ ንዓና እንታይ ጠቒማትና? ሽዑ ተኣከበ፣ ሽዑ ዝሰራሕናሉ ገንዘብ መበገሲ ነዚ ደልየና ቢዝነስና ተጠቂምናሉ። ሽዑ ኣሕዋትና ስድራና ከም ትፈልጥዎ ማለት ሽዑ ሊብያ ነይሩ፣ ናይ እስራኤል ነይሩ፣ ናይ መዓት እዩ ነይሩ። ሽዑ መዓት ሃስል ነይሩ፣ ንሰድድ ነርና። ከኣተዋ ደመወዝና እውን ንሰድድ ነርና ንስድራ ቤትና፣ ኣማራፂ የለን። ሕጂ live that way። ኣብ መጀመርያኻ፣ ኣብታ መጀመርያኻ መበገሲኻ እንተዘይተበሊፅካላ my friend ድሓር ኣይትብለፅን ኢኻ። ምስ ከድካ ብሕልፊ 5 years እንድሕር ጌርካ ኣብዚ ዓመት እዚ ነቲ ሲስተም ኣብ ነብትኻ ከኣቲ you gonna be lazy ኢኻ ክትኮን ሽዑ። 5 ዓመት ግን፣ ኣብዛ 5 ዓመት ግን ኢነርጂ ኣለካ። ምክንያቱ why you are in USA እዚኣ ኢኻ ክትምልሳ ዘለካ ሓወይ። ስለምንታይ ኣብ USA ኣለኻ? ዓዲ ኦፖርቹኒቲ፣ ኦኬ፣ ሰላም ስኢና ካልእ ካልእ ስሎት ናይ ሓንቲ ናይ ፖለቲካ ክንገድፎ ንኽእል ኢና። መፂኻ ኣለኻ ኣብ USA። እዚ ዘለኻዮ ኣብ USA እንድሕር ክትገጥሞ ኮንካ ከዓ ነቲ ናብራ ሽት ክትገጥሞ ኣለካ ማለት እዩ። ብሰለልትነት ኣይኮነን ክትገጥሞ ዘለካ። ካብኡ ንላዕሊ እንድሕር ጌርካ መርሓባ፣ you were good person። ኪንኡ ግን ኣብተን ዘለዋኻ 5 ዓመት ኢዘር ንዓኻ ዝመስል ሞያ ድዩ፣ ናብ ፕላን ናትካ ንዓኻ ዘድልየካ ቢዝነስ ድዩ ናብኡ ዝወስደካ መንገዲ ማለት እዩ። እንድሕር ንኣብነት ሄይ ጋዝ ስቴሽን ገዚአ ትብል፣ እዚ ኩሉ ሓበሻ ጋዝ ስቴሽን፣ ሊከር ስቶርስ፣ 7-Eleven ይውንን ኩልና ንፈልጦ ዘለኹ ዓዲ ማለት። ንኣብነት ናብኡ እንድሕር ትኸይድ ኣለኻ ኣብኡ ትሰርሕ፣ ትመሃሮ ስኪልስ፣ ትኸይድ ክልተ ስራሕ ክትሰርሕ ትኽእል ኢኻ ኣብዚ ሰዓት እዚ። ምክንያቱ ናን ስቶፕ ክትሰርሕ ትኽእል ኢኻ፣ ምክንያቱ ገንዘብ የለካ ባይ ዳውን ማለት። ኣትሊስት ክንደይ ሚኒማም ከድልየካ ይኽእል እዩ? ኣን ኣቨሬጅ 200,000 ድዩ ከድልየካ? ዲፐንድ ማለት እዩ። 150,000 ድዩ ከድልየካ? ጀስት ካብኡ መበገሲ ክኾነካ ዓጢቕካ ኣለኻ፣ ሰሚርካ ኣለኻ። ኖ፣ ኣነ ደስ በለ I'm gonna buy this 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 skills። ካልእ ሞያ ኣይኮን ክደሊ። ክንዲዚ ዓመት ሰሪሐ፣ 4 ዓመት ሰሪሐ፣ 5 ዓመት ሰሪሐ፣ ደይ ኤንድ ናይት ሰሪሐ ከባቢ 200,000 እንድሕር ደልየ እዚ ክገዝእ እየ። ብሮከርስ ኣለውኻ፣ በዓል መምህር ካሕሳይ ኣብዚ መፂኦም ምህሩ ኣለዉ፣ ንኩሉ ዝምህርዎ ማለት እዩ። Go buy your own business and grow unlimited። ካብኡ ሽዑ ከም ደስ ዝበለካ ትገብር ማለት እዩ። So እታ ናትካ ፕላን እንድሕር ሲምፕል ላይፍ ትነብር ኣሊኻ ግን ኣብዚ ኣለኻ ሓድሽ መፂኻ ናይ 5 ዓመት ወረቐት ኣለካ ወሎ ጀሚርካ እንድሕር ሲምፕል ላይፍ እንድሕር ኣለካ ኮይኑ ኣበይ እንድሕር ዘይትፈልጥ ኮንካ no way, no way my friend። ሓድሽ ኢኻ፣ ሓወይ ኢኻ፣ ሓውኻ እየ፣ ሓደ እውን ሓውና እዩ። So ኣሜሪካ እንድሕር ትነብር ኣሊኻ ነዚ ተበለፀሉ፣ ነዚ ጠቕሚ እዚ። ድሕር ቢዝነስ ጌርካ you don't have to work። ሽዑ 8 ሰዓት ኣልዒልካ እተን 8 ሰዓት ሰራሕተኛታት እናገበርካ ንዖም ንዓኻ እተን ደመወዝ ካብ ደገ ትረኽበን ከተእትወን ትኽእል ኢኻ። እታ ብውሕዳ እታ ኖርማል እታ 100,000 ድያ እታ ዋላ 80,000 ድያ ተንብረካ ትኽእል። ዓፂኻ ዘኽፍት የብልካ፣ ምስኡ ሃስል ትብለልካ። No, you don't have to። ዘደጋግም ዝኸይድ ዝፅፋፍሕ የብልካ። No፣ ተኣኽለካ። ኣነሳ ስሩፍ ኢልካ ተመስገንልካ እውን ተኣኽለካ። ሓንቲ ንእሽተ ገዛኻ ትገብር ትነብር። ከም ዋይ ዝበልና ኢኻ ተማሂርካ ዲግሪኻ ድዩ ስኪልካ ጌርካ ከዓ ነታ እቶት ትበፅሓ ኣለኻ ትነብር። ነፊዕካ ኢንጂነር ኮንካ ማስተር ጌርካ ከዓ ትነብር። ንምንባር ይኩሉ። እዛ ትነብረላ ዘለኻ ግዜ ግን ፅባሕ ንግሆ ስለ ዘይትረኽበላ፣ ድሕሪ 5 ዓመት ቆልዓ ክመፅእ፣ ሰበይቲ ክትመፅእ፣ ሓዳር ክመፅእ እዩ። ክንደይ ግዜ ኣነ ካብዚ ትርእኒ ካብ ኦፊስ ደቀይ ይበኽዩ፣ ሕልፍላሃኒ ንእሽተይ ጓላይ ዳዲ ክትብል እያ ትንፋሰ ማዕፆ እታ ኦፊስ ናክ ይገብሩ ማለት። ክንደይ ግዜ ትስኣን? Do you think ኣነ ኣብዚ ሕጂ ዘለኹዎ ደረጃ እዚ ክመሃረሉ ዘለኹ እዞም ቆልዑ እዚኦም ከግብሩኒ ይክእሉኒ? I'm fighting፣ ይቃለስ እየ ዘለኹ። ቃልሲ ክመፅእ። Do you think ኣነ ሕጂ ብሰዓት እዚ ንሶም እንዳሃለዉ ናይዚኦም ሓላፍነት ኣሎ፣ ሞርጌጅ ኣሎ፣ ገዛ ኣሎ፣ ካልእ ኣሎ፣ ኩሉ ከታ ናይ መኪና ኣሎ፣ ፉል ታይም ኣነ ኣብ ትምህርቲ ክውዕል ይኽእል? No, I cannot። ንፋይናንስ ክላስ ንክወስዳ ነታ ኣዲሽን ናተይሲ ክንደይ ዓመት ወሲዳ ሃላ እያ ኣላ። ምክንያቱ ሓንቲ ክላስ ኣብ ሰሚስተር ይወስድ ኣለኹ። ነተን 10 ክላስ ክውድአንሲ ሓንቲ ክላስ ኣብ ሰሚስተር ይወስድ ኣለኹ። ኣብ ዓመት እኮ ጣዕ ከብለን ይኽእል እየ ሰለስተ ክላስ ሰለስተ ክላስ ገይረ፣ ግን እታ ዓመት ሰለስተ ክላስ እንድሕር ወስድ ኮይነ እታ ዓመት ኣይክሰርሕን እየ። እንተዘይሰሪሐ ከዓ እንታይ እየ ክበልዕ እሞ? ደቀይ ከ እንታይ እዮም ክበልዑ ማለት እዩ። So ሕጂ ኣብዚ እንድሕር በፂሕካ ክትተሓዝ ትኽእል ኢኻ። ስለ ዝሓዘና ንዓና ማለት እዩ። ይሕዘና እውን ስለ ዘሎ ርእዩ ክሳብ ዝኾነ ኣብቲ ቀዳማይ 5 ዓመትካ ግን be careful. That's your time to use. ታይም ንእስነት ኣይኮነን ሓወይ። ኣብዚ ክትዘናጋዕ ትኽእል ኢኻ፣ ክትፃወት ትኽእል ኢኻ፣ እንዳ ባር ክትከይድ ትኽእል ኢኻ፣ ገለ ክትገብር ትኽእል ኢኻ፣ whatever you can do that. Weekend ሲሱ ተፃወት፣ ኢንጆይ ግበሮ፣ መንእሰይ ኢኻ። ክንኡ ግን እቲ ዘለካ 16 ሰዓት a day, what do you do with this? ኣብ መዓልቲ 16 ሰዓት ዘለካ እንታይ ትገብረለን ኣገደስቲ ናይ ህይወትካን ናይ መጻኢኻን? ካብዚኣ ክሓልፍ መጨረሻ እንታይ እየ ክብላ? ጽባሕ ንግሆ እዚኣ ከምዚኣ ጌርካ ዓቢኻ ተለዊጥካ ብዙሕ ሞያ ኣጥሪኻ ዝተፈላለየ ዓይነት ኮሚኒቲ ወይ ከዓ ሕብረተሰብ ኮንካ you going to Eritrea፣ ኢትዮጵያ እንድሕር ኮንካ ኢትዮጵያ you build፣ ኣብኡ ኢኻ ሽዑ ትሃንጾ፣ ኣብኡ ኢኻ ሽዑ ሞያ ተጥሪ፣ ኣብኡ ኢኻ ሽዑ ነታ ትቃለሰላ ዘለኻ ዓዲ ድያ ነታ ከተምጽኣ ትደሊ ዓዲ ሽዑ ኢኻ ፍረ ሒዝካላ ትመጽእ። ብዝተፈላለየ ሞያ ኢኻ ደስ በለ ፋይናንስ ተምሃር ኣሎ፣ ብፋይናንስ ክኣትዋ እዩ። ንስኻ ፕላመር ኢኻ፣ ብፕላመር ክኣትዋ። እቲ ሓደ ዓርከይ ኢንጂነር እዩ፣ ብኢንጂነር ክኣትዋ እዩ። እቲ ሓደ ኮንስትራክት ዝሰርሕ ብኡ ክኣትዋ እዩ። እታ ዓዲ ግዜ ትወስደላ ናይ ሃንጻ ሽዑ። ንእሽተይ ፖለቲካ ደኣ እቲ ይቕረታ። ኦራይት፣ ቀዳማይ እንታይ ኢና ንብለና? ትምህርቲ፣ ኣድቫንስ ኤዱኬሽን፣ እዛ ዝገልጻ ጸናሕኩ ብድሕሪ ማለት እዩ። So new skills ኣብ ድሕሪት እየ ዝገልጻ ነይረ። በቃ new skills, new skills። ነቲ ዘለካ እንድሕር ለሰይ ንስኻ ነርስ ትኸውን፣ ስፔሻላይዝድ ግበሮ። ነቲ ናይ ዘለኻዮ ነርስ RN እንድሕር ኮንካ፣ like assistant, what do you call, assistant of doctor, PR, I don't know, forget፣ ረሲዐ ኣለኹ እምበር somehow there is 2 years ተማሂርካስ ናብኡ ትኸድ ኣላ። ረሲዐ ኣለኹ ሕጂ ብቲ ፊልድ። So ስፔሻሊስት ግበራ ንዓ። What I do፣ ኣነ ንኣብነት ራይ ኣካውንቲንግ ምሽ ኣለኹ ነይረ፣ ነቲ ኩሉ ማተርያል ኢኮኖሚ የንብብ እየ፣ ናይ ግድን የጽንዕ እየ። ፋይናንስ ክላስ ወስዶ ኣለኹ። ሕጂ ራእይ ናብቲ ፊልድ ስፔሻሊስት ክገብሮ ኣለኹ ነቲ ፊልድ ንሱ። ንዓይ ብኻልእ ሓቲትካኒ ዚሮ እየ ኣነ። How to drive a truck ተልካኒ እውን ዚሮ እየ ንኣብነት። ወይ ከዓ how to be ነርስ ኮይኑ ሲ ኣነ ናይ ርእሲ ኢሉ ዝሃበኒ ዶክተር ሲ እንተዘየንቢበያስ ናይ ርእሲ ሕማም ርእሲ እያ ዝበለኒ ናይ ኩሊት ክበልዕ ይኽእል። I'm zero. You don't have to, I don't need that. ንሱ ብኡ ስፔሻሊስት ይገብራል። ኣነ ግን በታ ናተይ ፊልድ ግን I have to be specialist ይገብራ። ደስ ይብለኒ። More education ይኸውን ማለት እዩ። ኣድቫንስ ኤዱኬሽን ናትካ ሞያኻ ከምኡ ዝበልና ከዓ እንድሕር ፕላመር ኮንካ ምስኣ እንታይ እያ ዘድልየካ? ነቲ ነገር እዚ ናይ በቃ ኤሌክትሪክ ከጋጥመካ እዩ። ኣብኡ ፕላሚንግ እንዳገበርካ ከለካ ነቲ ናይ ኤሌክትሪክ ኣጻረርዮ። ነቲ ኩነታት ነቲ ከባቢኡ ዘሎ ነቲ ጉዳይ ክሊር ግበሮ። Why I'm doing ኣነ ኩሉ ኣካውንቲንግ፣ ኢኮኖሚ፣ ፋይናንስ ነዚ ኩሉ ርእስቲ እዚ የንብቦ፣ ገሊኡ እውን ይመሃሮ ማለት እዩ። ነቲ ኤርያ ሲ ክበቕዖ ኣለኒ ኣነ። I have to be specialist ኣብቲ ስኪልስ ንሱ ክኸውን ኣለኒ። So invest in education the most ኣብ ላይፍና ኣሕዋት። ኣብ ኤዱኬሽን እንድሕር ኢንቨስት ኮይና ዘይውዳእ እዩ። At least እንተመይትካ እዩ ክመውት። ቢዝነስ ተኺልካ ግን you can close, they can close you down. ክትመውት ትኽእል እያ። ዋላ 200,000 ኣነ ገይረ፣ ኦኬ፣ ዳውን ፔመንት ገይረ ሓደ ቢዝነስ ተኺለ ኣብዚ something could happen ነዚኣ። You gotta say bye bye. ንፈልጦ ኢና እንታይ የጋጥመና፣ እንታይ ፋይት ንገብር፣ ናብ ሲቲ፣ ናብ ስቴት፣ ናብ ብዙሕ ሲ ንፈልጦ ኢና፣ ዋላ ኣብኡ እንዳሃለና ማለት እዩ። ኣዝዩ ጋረንቲ ኣይኮነን። Whatever እንድሕር if you did something wrong፣ ዝኾነ ጌጋ እንድሕር ጌርካ፣ ንስኻ ጌጋ እንድሕር ጌርካ ነዚኣ እውን ክስእና ትኽእል ኢኻ ነታ ቢዝነስ። መምህር ካሕሳይ እንታይ ይብል መሲልኩም? Landlord is a lord ይብለካ። ላንድሎርድ ዋና ናይቲ ንኣብነት ተኻሪኻሉ ዘለኻ ቦታ እንተዘይፈቲካ 5 plus 5 ኦፕሽንስ ዝበሃል ኣሎ። 5 years ኣለካ፣ ድሕሪ 5 ዓመት ኦፕሽንስ ንኸተሐድሶ ናይ ሓደ ቢዝነስ ማለት እዩ። 5 ዓመት ምስ ገበርካ እቲ ኣናዘር 5 ዓመት ሐድሰለይ ክትብሎ ከለኻ እንድሕር ንኣብነት ለዚ 3,000 እንድሕር ትኸፍል ነርካ ኣብዚ ረንት፣ እዚ ሰብ እዚ ኣብኡ እንድሕር ከውፃእካ ደሊ he can do that። 7,000 ክብለካ ክእል እዩ ረንት ንኣብነት። I know ኣብኡ ማርኬት ቫልዩ ዶ ገለ ዶ ገለ ኢልካ ኣብቲ ናይቲ ሊዝ ክትገብር ከለካ እንተዘይፅሒፍካ 7,000 ኣፎርድ ክትገብሮ ኣይትኽእልን ብከምዚ ተዓፀውሎ ክትወፅኻ ይገነሉ። እቲ 200,000 ኣእቲኻ ነበርካ 5 ዓመት ሲ ይከነፅ ክሸጥ ኣይትኽእልን እታ ቢዝነስ ማለት እዩ። ሓደ ዲቨሎፐር ከዓ ክመፁኻ ክእሉ ነዚኣ ገዛ እዚኣ ሃብታማት መፅኦም እንድሕርታ መሬት ናይ ነቲ ዋና ኮይና ሃብታማት ክመፅኦም ዳብል ፕራይስ እዮም ክሓትዎም። ስለዚ ነዚኦም ኩሎም ከነውፅኦም ኢና፣ ንሕና ና ገዛኻ እዚኣ ክንገዝኣ ኢና፣ ገዚእና ሃይ ራይስ ክንሰርሓ ኢና ክብለካ ክእል። You lose it። ምክንያቱ you are not owning፣ ናትካ ኣይኮነን እቲ መሬት። ኢንቨስት ኢኻ ጌርካሉ ዘለኻ እምበር ናትካ ኣይኮነን ማለት እዩ። እዚ ክስእኖ ትኽእል ኢኻ። So invest in education is the most safe life። ሕጂ ወለድና ከምኡ እንዳበሉ እዮም ይምህሩ። ኖ፣ ብኸምኡ ኪድ ኣይኮነን። እቲ ኤዱኬሽን ተዋሃብካዮ ተምሃርካዮ ብኡ ስራሕ ኣይኮነን ዘለኹ። ጀስት ብራይት ፊውቸር ኣለካ። ንኣብነት እዚኣ እንድሕር ትኣትዋ ኣሊኻ እንታይ ኢልካ ሊስት ክትፅሕፍ ኣለካ? ኢንስተድ ኦፍ 5 ፕላስ 5፣ 15 ፕላስ 5 ሕተቶ፣ ፈትኖ። ኣብ ዓመት ክንደይ ኢንክሪዝ ሕተቶ። ላይክ እቲ ኤዱኬሽን ዘድልየካ ንዑ እዩ። ላይክ 2% ሊዝካ እንዳወሰኸ እንዳወሰኸ ይኸይድ። እንተ ሸጥካያ እዛ ገዛ እዚኣ ኣነ ምስቲ ሓደ ምስቲ ገዛኢ እውን ትራንስፈር ሊዘይ ከም ትገብር ኣብኡ ብትፅሕፍ። ካልእ ክሕድሶ ከለኹ እቲ ሊዘይ እውን ማርኬት ቫሊ ናይቲ ዘሎ ኤርያ ናይቲ ሽዑ ኩነታት ክትገብረለይ ከም ዘለካ ሓደ። ካልእ ኣብ መንጎ እውን ኣነ ሓሳበይ እንድሕር ቀይረ ላይሰንሰይ ክሸጦ ከም ተፍቅደለይ። Very a lot of points ካብኡ ተእቱ ዘለኻ እቲ ኤዱኬሽን ንዓኻ ዝገብረካ ዘሎ። ሕጂ ንስኻ ውሑስ እንዳኾንካ ነታ ቢዝነስካ ተውሕዝ ኣላ። ምምሃርካ እዩ ንዓኻ ከም ዝገብረካ ዘሎ። ምምሃርካ ኣብኡ ኣይተም ክሸጦ ዝግብኣኒ ክልውጦ ዝግብኣኒ ሕጂ ንዓኻ እንዳወሓስካ እንዳበርታዕካ እንዳበልካ ትኸይድ። So ሲምፕል ዝኾነ ሊዝ እንተፀኒሑካ ግን እቲ 200 ሽሕካ you can lose it. That's why you are investing in education. So ንስኻ ፍለጦ እውን ኣይኮነን እዚ ኣሕዋት። ኣመር እንተሊካ ፍልጠት ተሊካ ክኢላ ኢኻ ሃየር ትገብረሉ። Lawyers, they do this. Lawyers ያ ክኢላታት እዮም ዝገብርዎ። እንታይ ኢልካ ንስኻ ግን እቲ ነገራት እንታይ ክዕረ ኣለዎ? እታ ገዛ እንዳነበርከላ እንድሕር ብሩፋ ባዕ ኢላ ወዲቓሲ ሩፍ he's gonna fix it. Triple N እንድሕር ኮይኑ ንኣብነት NNN ዝበሃል ኣሎ። Who's gonna fix it? He's the owner of the building owner fix ክገብራ ይኽእል እዩ። ንስኻ ሊዝካ ዕሩይ ተዘይኮይኑ ግን ዕርያ ክብለካ ይኽእል እዩ። So ክትዕርያ ኣይትኽእልን ንፈልጣ ኢና ማለት እዩ። ዓቕሚ ይብልካ። ሕጂ እቲ invest in education ንብሎ ዘለና just make you specialized, make you valuable ንዓኻ እዩ ዝገብረካ ዘሎ። ነቲ ማርኬት ኣብቲ ዘለኻዮ ማርኬት እውን እንታይ እዩ ዝገብረካ? ሞር ኣገዳሲ እዩ ዝገብረካ ንዓኻ። ሞር ክትቃለሶ ትኽእል ኢኻ ነቲ ቢዝነስካ። I know እቲ ምስኣንን ዘይምስኣንን ኣብ መጨረሻ ናይቲ ኣምላኽካ ኣሚንካ እንዳኻ ትኸይድ፣ ግን ንስኻ ነቲ ኩነታትካ ኣጽኒዕካን ፈሊጥካን ፋይት ክትገብሮ ትኽእል ኢኻ። ክሳብ ሲቲ ካውንስልስ ክትበጽሕ ትኽእል ኢኻ። ክሳብ ሪፕረዘንታቲቭ ናይቲ ኤርያ ክትከይድ ትኽእል ኢኻ። ክሳብ ነቲ ከባቢ ነቲ ኔይበርሁድ ሙሉእ ከተምጽኦ ትኽእል ኢኻ ናባኻ። That's a lot to do ማለት እዩ። So you gotta do a lot things ማለት እዩ። Alright፣ ካልእ seek career advance። Career advance ማለት by seeking promotions። ሕጂ እንታይ እዩ ዘለኹ እዚ? ለሰይ ንስኻ ኢንጂነር ኩን። ኣነ እዞም ኢንጂነር ነርስን ይፈትወኩም እየ። ብዙሓት ግዲ ኣብኡ መማሃርተይ ኣዕሩኽተይ ብዙሓት ግዲ ድልዮም ኮይኖም ናብኦም ሲ ሞር እዩ ዘልል መስለኒ። እንታይ ኢኻ ናብኦም ጥራይ ይፅውዕዎ? I like it. Okay፣ ንስኻ ኢንጂነር እንድሕር ኮንካ መን ይመርሓካ ኣሎ? ሊደርስ ኣለካ፣ መራሕ ኣለካ፣ ራይት? So እቲ መራሒ ንስኻ እንታይ እዩ ስለ ዝኾነ መሪሑ? ነዊሕ ዓመት ስለ ዝሰርሐ ድዩ መሪሑካ ዘሎ? ዋላስ ገለ ስፔሻሊስት ወሲዱ እዩ? ገለ ሞያ ፈጥረት ገይሩ? ምክንያቱ እንዳመርሓካ ማዕረኻ ክኽፈል ኣይክእልን እዩ። ምኽፋል ኢና ዘለና፣ ከመይ ጌርካ ዝያዳ ምኽፋል እያ እታ ርእስታ። So ገለ ነገር ስለ ዝገበረ እዩ ንዓኻ ሱፐርቫይዝ ዝገብረካ ዘሎ። So you have to do that. So እታ ሳላሪ እታ ካምፓኒ ሲ ንስኻ እንድሕር ኢንጂነር ኮንካ 50 ቅርሺ ንሰዓት እንድሕር ትኽፈል ዘለኻ፣ ኖ፣ ንዓኻ 50 ቅርሺ ትኸፍል ኣላ። ንስኻ ሞር ስራሕ ትሰርሕ ኢኻ። እቲ ሓላፊኻ ድዩ ሱፐርቫይዘርካ maybe on average just number እየ ዝህብ ዘለኹ 80 ቅርሺ ክፈል ይኽእል እዩ። እንታይ ስለ ዝገበረ? ማስተር ስለ ዝገበረ። Why not ንስኻስ ማስተር ዘይትገብራ? እንታይ ዝገበረ? ሞር ኮርስ በኣ ስለ ዝወሰደ። Why not ንስኻስ buy courses and certified ዝገብራ? Not right away፣ ሕጂ ሽዑ ኣቲኻ ማለት ኣይኮንኩን ዘለኹ። Just ዓመታት ይወስድ ይኽእል እዩ እዚ ኩነታት። So ነቲ ብኣ ዘሎ ሲ ልዕለኻ ዝሰርሕ ዘሎ ሲ ንዕኡስ ክትበጽሖ ኣለካ። እቲ ካሪየር ኣድቫንስ ንብሎ ዘለና ወይ ከዓ እቲ ለውጥታት እንዳረኣኻ ክትነብር ኣለካ እምበር ሓንቲ ማሽን ነዚኣ ኦፐሬት እንድሕር ትገብራ ኮንካ ኣብኣ ምስ ከፊቶም ምስ እተኹኻ እንድሕር ንዓ ጥራይ ኦፐሬት ትገብር ኣሊኻ፣ no, no, no። በቃ እሳሲ ብቕዓት የብላን። ኦልሬዲ ንዓ ስርሓያ ዓመት 2 ዓመት፣ ካብኡ ግን ጀስት ካብኣ ንላዕሊ ነገር ክትፈጥር ፈትን። ሞር ፔይ። So እንታይ ዝብለካ፣ ንስኻ ንነብስኻ ሞር ኣድቫንስ ምስ ኮንካ፣ ንስኻ ስኪልስ ሞር ምስ ኣጥረኻ ኣታዊኻ ከዓ ማዕረ እዩ ክኸይድ። ንገንዘብ ኢልካ ክትቃለስ እውን ኣይኮንካ እንተ ዕላማ። እንታይ ደኣ ኣነሲ እዚኣ ጥራሕ ዝሰርሕ ነይረ፣ ስለዚ ተወሳኺ ካብዚኣ ንላዕሊ እንድሕር ሞያ ኣማዕቢለ እንተሰሪሐ ወይ ከዓ እዛ ኮርስ እዚኣ ወይ ከዓ እዛ ስኪልስ እዚኣ እንድሕር ወሲደያ ወይ ከዓ እዛ ዓይነት እዚኣ እንድሕር ወሲደያ፣ then ሽዑ እንታይ ክትከውን እያ? ማዕረ ማዕረ ተኣታዊ ክትከይድ እያ። I like that. I love it ማለት እዩ። So somehow personal ንጥቀመሉ ኣብነታት እውን ኣሎ። 2009 ኣብ ሓደ ሕክምና ፅሬት ኣነ ኣብ መጀመርያ ኣትየ። ኣብታ ግዜ እሲኣ ክንደይ ይኽፈል ነይረ መሲልኩም? 2009 11 ቅርሺ ነታ ፅሬት። Do you know how many months ኣብኣ ሰሪሐ? ምኽንያቱ ናይ ፔሸንት ኬር ቴክኒሻን ትበሃል ኮርስ ወሲደ ኣለኹ ኣነ። 6 ወርሒ ወሲዳ ሃለይ ነታ ኮርሳ ዳይሬክት ከእትውኒ ይከኣሉን ኣብኣ። So እንታይ ገይረ? ናይ ፅሬት ከባቢ 6 ወርሒ ኣብኣ ምስ ኣተኹ ሆስፒታል እዩ። ድሕሪ 6 ወርሒ ኣብታ ዘለኹዋ ሰርቲፊኬት ከም ዘለዎን ይፈልጡ እዮም፣ ነጊረዮም ኣለኹ ነቲ ሱፐርቫይዘር ማለት እዩ፣ ነቲ ናይ ሓላፊ ናይ ፅሬት። ኦኬ፣ ድሕሩ ኣነ እታ ዕላማይ እንታይ እያ? ነታ ኬር ብኣ ጥራሕ እየ ክዓቢ ደሊ ዘለኹ። ድሕሪ 6 ወርሒ እሳ ኦፕን መፅያ። ኣነ ኣድቫንቴጅ ክወስደላ። እቲ ኣብ ኦፕን ምስ መፀት እቲ ማናጀር ኣሎ፣ እቲ ካልእ ኣሎ። ኣብዚ ከለኹ ግን ክገርመኩም ናይቲ እንዳስራሕ ከለኹ ናይ ኤምፕሎይ ኦፍ ዘ ማንዝ ዝበሃል ኣሎ። ንፉዕ ሰራሕተኛ ገለ ትሽለም ማለት ንርህፅ ኢና ኣሕዋት፣ ብጣዕሚ ኢና ንሰርሕ፣ ብጣዕሚ ኢና ንሰርሕ። ሕጂ ኣሎ ተኣማንነት ኣሕዲረ ኣለኹ። ደን ሽዑ እቲ ኦፕን ምስ ኮነት ናብታ ፔሸንት ቴክኒሻን ናብኣ ሕለፍ ኣፕላይ ገይረ። ናተይ ሪኮመንዴሽን ካብቲ ዘለኹ ካብኡ ምዃነይን ኣብኡ ከም ዘለኹ ብኢንተርቪው ኩሉ ምስ ሓለፍ ኮይኑ ሃየር ገይሮም ራይት ኣወይ። ዲኖ ኢንካመይ ኣብታ ግዜ ሳ ክንደይ ነይራ? ሽዑ 18 ቅርሺ ድያ ገለ ነይራ ንሰዓት። ነዚኣ ላይክ ታሜላ ሲ ኣድቫንስ እየ ገይረያ ዘለኹ ኣነ። ንዓ ንክኣትዋ ግን በታ ዝተሓተት ገይረ እየ ኣትያ። ሽዑ ከዓ 2009 ከዓ እቲ ናይ ማርኬት ክራሽ ዝነበሮ ናይ SMI ዝክርዎ ኢኹም፣ 2008 ማለት እዩ። ብጣዕሚ ወንትድ እዩ። ሕጂ ዲፈረንት ሂስተሪ ኢና ሕጂ ንዛረብ ዘለና። እቲ ሞያ እንድሕር ዝኾነ ሞያ ከይድካ ሲ ክትረኽቦ ትኽእል ኢኻ ማለት እዩ። ዋላ እውን ዝኸብደካ እንድሕር ኮይኑ just slide out ናብቲ ዝኾነ ኦፕን ኣሎ። ዋላ ሰርቲፊኬትካ እውን ኣይትንገሮ። ገሊኦም you don't have to say anything። ኣብቲ ኮሌጅ፣ ኣብቲ ኮሚኒቲ፣ ኣብቲ ዘለኻዮ ዝኾነ ቦታ በቲ ዘለካ ሞያ ብታሕቲ ጌርካ እንድሕር ኣቲኻ ኣብኡ እንድሕር ኦፕን መፅዩ በቲ ሞያኻ ንዓኻ ቀዳምነት ብልጫ ኣለካ፣ ዕድል ዝወሃበካ ማለት እዩ። So ልክዕ እስኻ ኸዓ እንድሕር ካልእ ካልእ ኣልዩ ኣብዚኣ ንብላ ዘለና ምሳኣ እየ ዘተኣሳስራ ዘለኹ። Just ፐርሰናል ክጥቀመሉ ደስ ኣይብለካ እንዲ ግን somehow ተተኣሳስሮ ነገር ኣሎ ማለት እዩ። ሓደ ስልቲ ናይቲ ስራሕ እዩ እዚ። ከመይ ጌርካ ከም ትዓቢ ኣብቲ ግዜ እዚ ንዓይ too much, I love it። ምክንያቱ መዓት ገንዘብ እዩ። So ሕጂ ከዓ ብመንፀሩ እቲ ሽዑ ናይ ሽዑ ስራሕ ሕጂ ኣይደኖ ክንደይ ኣሎ፣ it's a lot of ማለት እዩ። እታ ሰርቲፊኬትካ ብዓመት ዓመት ትሕድስ ኣለካ። ኣይደኖ ሕጂ ከማን ኤክስፓየር ኮይና መስለኒ የላን። ሕጂ እንታይ እዩ ዘለኹ is how to go move forward, how to go slow, nicely, gentle, don't rush yourself. No, ኣነ በዚኣ ስለ ተምሃርኩ ኣብኣ ጥራሕ ሞያ ኣትለኒ ኢልካ ከዓ ግዜኻ ኣይተጥፍእ። እቲ ካልእ እቲ ዝኾነ ስራሕ ትሰርሖ ዘለኻ እውን ንሱን ዓብዪ ሞያ እዩ፣ ዓብዪ ፍልጠት እዩ፣ ተመክሮ እዩ። ኣበይ ትሰርሕ ኣለኻ ሂስትሪን ኮፍ ኢለ ኣለኹን በበይኑ ኣሕዋት። እታ ናትካ ረዚመ ትበሃል ተዳልዋ፣ ሓደ መዓልቲ ከነዳልዎ ኢና። ረዚመ ከመይ ጌርካ ትሰርሕ ኣለና። እታ ረዚመ ትበሃል ስራሕካ ናትካ ተዳልዎ፣ ኣበይ ሰሪሕካ፣ እንታይ ኣሎ ኣክቲቪቲ ናትካ ትሰርሕ ኣለኻ፣ እቲ ሞያ እዩ። ይፈላለ እዩ። ኣነስ እዚኣ ዲግሪ ኣለሃኒ ኮፍ ኢለ ጥራሕ ይፅበ ዘለኹ። No, just do something similarity ናቱ። ዋላ ዝተሓተ ይኽፈል፣ ዋላ 10 ቅርሺ፣ 15 ቅርሺ ተኸፈል። እንሽዑ ነቲ ናትካ ንሱ ተመክሮ እዩ ንዓኻ። So he can switch that step by step ማለት እዩ። Like simple ከምኡ እንዳገበርካ። ምክንያቱ እንታይ ኣለና መሲልኩም ንሕና ኣዝ ሓበሻ ቋንቋ ከምኦም ፊኖ ኣይኮናን፣ እቲ እንግሊሽ፣ እቲ ካልእ፣ እቲ ራይቲንግ፣ ብዙሕ ሽግር ኣለና። ኣብ ኩልና ዘጋጥሙ። ዋላ ተምሃር ኣብዚ ዋላ 5 ዓመት ተምሃር ሲ we cannot compare ምስኦም ኣይንገብርና። ነዚ ኮምፒውተር በል፣ ነዚ ጋለ በል ሲ ከምቶም ኣብዚ ተወሊዶም ዝኾኑ ደቅና ገለ መለ ክንከውን ኣይንኽእልን። ሕጅስ ወደይስ ኣብዚ ሰፋር ንዓይ ክእርመን ይፍትን ክገርመኩም። ሕጅስ ከምኡ እዮም ማለት እዩ። ሕጂ ንሕና ከምኦም ስለ ዘይኮንና ነዚ ናህና ፈሊጥናዮ ስለ ዘለና በቲ ዝተሓተ ጌርና ንሓ ኣብቲ ስራሕ እንተኣቲና ግን ዓመት ገለ እንድሕር ሰሪሕና ግን ከማና የለን። We are very good ኣብ ስራሕና ማለት እዩ። ካልእ ስራሕ ምቕያር፣ ኢንዳስትሪ ጆብስ ማለት። ሕጂ እንታይ ኢና ዘለኹ ስራሕ ክቕየር ክንብል ከለና on average ካብ ዝኾነ ኣርቲክል ዘንብቦ እንድሕር ኣብ ሓደ ስራሕ እዚ ኣብዚ ካምፓኒ እዚ እንተነርካ ናብዚ ካምፓኒ እዚ ክትቅይር ከለኻ ኣብዚ ተመክሮ ምስ ኣጥረኻ ናብዚ ክትቅይር ከለኻ you know what, almost 15% ደመወዝካ ትውስኽ። ዳርጋ 15 ካብ ሚእቲ ሲ ደመወዝካ ትውስኽ። ድሓን 15 ካብቲ ኣርቲክል ዝብሎ ካብ 10፣ ካብ 7 ስጋብ 15 ክንገብሮ ንኽእል ኢና። ኣብዚኣ ዓመት ድያ 2 ዓመት ድያ እንድሕር ኣብዛ ኢንዳስትሪ እዚኣ ወይ ከዓ ኣብዛ ትካል እዚኣ እንድሕር ትሰርሕ ኮንካ፣ ናብ ካልእ ሙቭ ክትገብር ከለኻ ጥቕሚ ከም ዘለዋ ክትፈልጥ ኣለካ፣ ሞያ ከም ተጥሪ ከም ዘለኻ። ምክንያቱ ንስኻ ብዕላማ ኢኻ ኖ እዚኣ ስለ ዝፀላእካያ ናብዚኣ ሙቭ እንድሕር ትገብር ኣሊኻ፣ ኣብዚኣ እንድሕር ትኽፈል ነርካ 50 ቅርሺ፣ እዚኣ እውን 50 ቅርሺ ትኸፍለካ እንድሕር ኣልያ፣ ኖ ወርዝለስ እዩ። ኖ፣ should be እዚኣ ሞር ክትከፍለካ ክትክእል ኣለዋ። ኣትሊስት ሚኒማም 55 ንሰዓት ድያ ዋላ 60 ድያ ቅርሺ ድያ። So change jobs ማለት እዚ ወይ ከዓ ኢንዳስትሪስ። ስለዚ ዝለዓለ ዕድል ክኸፍታልካ ክእላ እየን፣ ዝበለፃ ክኾና ክእላ እየን፣ ሜይቢ ንሰን ጀመርቲ ክኾና ክእላ እየን። ሶ ንሳተን ናትካ ፖዚሽን እውን ዝተፈለየ ክኸውን ይኽእል እዩ። ሓላፊ፣ ሊደርስ፣ ካልእ ካልእ እውን ክትኮነሉ ትኽእል ኢኻ ማለት እዩ። ካልእ ኔጎሽሽን፣ ላይክ ድርድር ይበሃል ብትግርኛ። ኖ፣ ሰራሕተኛ ክትቁፀር ከለካ ንስኻ ዋንትድ ብሕልፊ እንድሕር ኮይኑ፣ ኦኬ፣ እንታይ ኣብ ኣፕሊኬሽን ተሪኢኹሞ ክንደይ ትደሊ ሳላሪ የእትወልካ እዮም። ኣብዚ እንታይ ኢልና ንመልኦ ነርና ኣብቲ 2009? ምክንያቱ ዋንትድ ክሳብቲ ማርኬት ስለ ዘይብሉ ነቲ ስራሕ፣ ኣብ ዝኾነ ስራሕ ክትሰርሕ ስለ ንደሊ ነበርና ኦፐን ኢልና ንመልኦ። ሕጂ ኦፐን ማለት በቃ ኣብ ዝሃብኩምን እዚ ዓይነት ኢልካ ኢኻ ትኣቱ ንስኻ። ሶ ብኡ ክሃስየካ ይኽእል እዩ። ኣብዚ ሰዓት እዚ ንስኻ ሞያኻ እንድሕር ደሓን ኮንካ፣ ወላ እውን ኣገዳሲ እንድሕር ኮንካ፣ እንድሕር ንሰዓትካ ሞያኻ ትፈልጥ ኮንካ፣ 50 ቅርሺ እንድሕር ኮይና 50 ቅርሺ እየ ዝኽፈል። ዘሕፍር ኣይኮነን ንሱ። ስራሕ ዝሰኣነሉ ወይ እውን ንዓኣ ተፀሚምካ ትኣትዋ እንተሊኻ ወይ እውን ሽግር ትረኽበሉ እንድሕር ኮንካ፣ you can just go some open and something ገለልካ ክትኣቱ ትኽእል ኢኻ። ድሕሪ ኣብኡ ምስ ኣተኻ ተደራደር፣ ኔጎሽሽን ግበር። ሶ ምክንያቱ ድሕሪ እውን ምስ ከድካ፣ ቁሩብ ዓመት ምስ ከድካ፣ don't forget to ask your managers። እዚ ኣማዕቢለ ኣለኹ፣ እዚ ፍልጠት እዚ ሕዲረ ኣለኹ፣ እዚ ፍልጠት ገይረ ኣለኹ፣ ኣብዚ ዓይነት ሞያ እውን ክበፅሕ ይኽእል እየ ኣነ ሕጂ፣ እዚ እውን ኣሎ። ሶ ክንደይ ክትከፍለኒ ትኽእል? እሱ ክትብሎ ትኽእል ኢኻ። ምክንያቱ ከምቲ ዓንተቦ ዝብልካ ንስኻ ጥራሕ ኣይኮንካን 50 ቅርሺ ትኽፈል፣ ወይ ከዓ ንስኻ ጥራሕ ኣይኮንካን 20 ቅርሺ ትኽፈል፣ ካባኻ ንላዕሊ ዝኽፈሉ እዮም ማለት። ወይ ከዓ ኖ፣ ሄይ ኣብርሃም፣ ኣነ ካብ ዘለኽዎ ደመወዝ ክውስኽ ይደሊ ኣለኹ። ሓላፊኻ ኣብርሃም ማለት እዩ። ሶ እንታይ ዓይነት ሞያ ወይ ከዓ እንታይ ዓይነት ስኪልስ እንተገይረ ኣብዛ ካምፓኒ እዚኣ እታ ደመወዘይ ክትውስኽ ትኽእል? Very simple question. They love this. It's managers ዝፈትዎ እዮም እዚኦም። Okay, good. So can you do this? እዚ ሞያ ወይ ከዓ እዚ ኦፕሬቲንግ ክትገብር ትኽእል ኢኻ። እዚ እንድሕር ጌርካ ሳላሪኻ ክዓቢ ይኽእል እዩ። ቡም፣ ሲምፕል። ሶ እቲ ብኡ ዝርከብ በነፊት መዓት እዩ። ኖ፣ ኣነ ዓሚ 50 ቅርሺ እንደ ንሰዓት ኣትየ። ኖ፣ ናይ ግድን ሕጂ 55 ክፈለኒ ይኮን። ኖ፣ ተረዳዳእ፣ ተሰማማዕ፣ ኣርእዮ ሞያ ከም ዘለካ፣ ስኪል ከም ዝገበርካ። ኣብ ዓመት ምስራሕካ ሲ ነታ ካምፓኒ ሲ ኣዝኻ ኣገዳሲ ከም ዝኾንካ መጀመርያ ኣርእዮ ስራሕካ። እታ ካምፓኒ ዘይኮነ ንዓኻ ኣገዳሲ፣ ንስኻስ ነታ ካምፓኒ ዋንትድ ሰብ ኢኻ። ብዘይካኻስ እታ ትሰርሓ ነበርካ ስራሕ ብዘይካኻ ሰብ ዝሰርሓ ከም ዘየሎ ከተርእዮ ክትክእል ኣለካ፣ ከተእምኖ ክትክእል ኣለካ ነቲ ማናጀር። No one can do this. I am specialist of this. ደሞዝ ወስኸኒ እምበር ንዓኻ ሲምፕል እንድሕር ኮይና እታ ስራሕካ ብካልእ ሰብ ብሓደሽ ገይሩ ክትከኣካ፣ እታ ስራሕ ዝሰርሓ ዘለካ ክትከኣ እንድሕር ኮንካ ተጠንቀቕ እንታልካ ትዛረብ ማለት። ግን እታ ነብስኻሲ ንስኻ ነታ ካምፓኒስ ማዕረ ክንደይ ቫልያብል ምዃንካ ከተእምኖ ክትክእል ኣለካ። That's why it is ሳላሪኻ ብኡ ክወስኽ ይኽእል ማለት እዩ። ካልእ ካብኡ ወፂና ሳይድ ሃስልስ ንብሎም ኣለውና። ሳይድ ሃስልስ ክብል ከለኹ ውሒደካ እንድሕር ኮይኑ ኣታዊኻ ሓደ ነገር ፍጠር። ስፔሻሊ ሓደ ነገር ፍጠር ክብል ከለኹ ኣነ እንታይ ሳይድ ሃስል ክብል ከለኹ ኣብ ዩቱብ ኣሎ፣ ድሓን ከምፃልኩም እየ። ሶ ገለ ክሬት ፍጠር። ንስኻ 8 ሰዓት እንድሕር ትሰርሕ ኣሊኻ፣ the rest hours እንታይ ኢኻ ትገብር? ነርስ ኩን፣ ኢንጂነር ኩን፣ whatever ኩን፣ 8 hours ጥራሕ ኢኻ ትሰርሕ ኣለኻ። እቲ rest hours እንታይ ትገብር ኣለኻ? ኣነ እንታይ እየ ዝመኽረካ መሲሉካ ኣብዚ ሕጂ? ከም ምኽሪ ክትወስድለይ እኳ ኣይደልን እየ፣ ግን ዶንት ዳብል ስራሕ፣ ንዓ ዓይነት ስራሕ ኣይትስራሕ። Let's say RN ኩን፣ ሬጅስተርድ ነርስ ማለት እዩ። So ሰለስተ መዓልቲ ኢኻ ትሰርሕ RL, right? 77 whatever፣ ሰለስተ መዓልቲ ኢኻ። You have how many days ኣለካ ብዘይካ ሰለስተ መዓልቲ ካብተን? Yeah, you have 4 days, right? Yeah፣ እቲ ቀዳም ሰንበት ንበሎ ዋላ ሰንበት በሎ ምስ ስድራኻ ከተዕርፎ ትኽእላ። You have another 3 days በሎ፣ ሽዱሽተ መዓልቲ ስራሕ። So instead of double RN ትሰርሕ፣ ካብ ንዓኻ ዝኾነ side hustle pick ግበር። Side hustle ማለት ብጎድናዊ ዝመፅእ ስራሕ፣ ካልእ passive income ዘለዎ ከዓ ዝኾነ hustle ግበር። ሕጂ ንምንታይ ኢና ዘለኹ? ካልእ ነገር ሞያ ኢኻ ተጥሪ ዘለኻ። ሓደ እቲ ናትካ depend ኣብ ክልተ income ክኾነልካ እዩ። በቲ RN ኣለካ፣ በቲ ከዓ በቲ side hustle ትኸዶ ዘለኻ፣ በቲ ገድናዊ ስራሕ ካልእ ዓይነት ሞያ ተጥሪ ኣለኻ። ሓደ ንነብስኻ ካልእ ትለማመድ ኣለኻ፣ ካልእ ዕብየት ተርኢ ኣለኻ። ዋላ ኡበር ምዝዋር ራእያ፣ ዋላ ታክሲ ኣልዒልካ ምዝዋር ሲ ዓባይ ጥቕሚ እያ ንሳ፣ right? መዓት ገንዘብ ኢኻ ትረኽበላ። ዋላ ንዓና እታ ዝቐለለት ሞያ ትኹን ደኣ ንበላ እምበር እሳ easy ሰብ run ኣይገብራን ኢና። ሕጊ ኣለዎ፣ regulation ኣለዎ፣ ምስኡ ኣለዎ። Customer service ከመይ ጌርካ ትገብር፣ እንታይ ዓይነት ኣለባብሳ ክትልበስ ኣለካ፣ መኪናኻ እንታይ ክትመስል ኣለዋ፣ ክትፀሪ ኣለዋ ዶ፣ ክትጨኑ ኣለዋ ዶ፣ ክብኡ safety ናትካ ወሳንነት ኣለካ፣ እንታይ ዓይነት ሰብ ክትፅዕን ትኽእል፣ ቤትሮ ዲኻ ክትገብሮ ዘለካ፣ ምሸት ድዩ፣ ኣበይናይ area፣ ካበይ pick ትገብሮም ሰባት ክትፈልጥ ትኽእል ኢኻ። ኣብኡ ንባዕሉ በቲ ሞያኻ RN እንድሕር ኮንካ resume ናትካ ኣብኡ እንድሕር ጌርካዮ፣ ኣብኡ ኣብቲ መኪናኻ I am this, I am this። ገሊኦም ሃብታማት ክትረክብ ትኽእል ኢኻ፣ ገሊኦም investor ክትረክብ ትኽእል ኢኻ። መዓት ዕላል እዮም ዝዕሉ ካብኡ። ኣነ ይዝውርን እንዴ ካብ ክሰምዖ ከለኹ ገለን investors ኣብኡ ኣነ ክንዲ ዝለኒ ሕጂ ንወፍሪ እየ መፅየ፣ ነዚ ክገብር እየ፣ እዚ ዓይነት ውንን፣ እዚ ውንን፣ እዚ you learning a lot, especially ኡበር። ካብቲ ስራሕ ትረኽቦ እየ ዝዛረብ ዘለኹ ኣነ። ካልእ እውን ኣነ ኣለዉ ዝፈልጦም። Okay፣ በዚ ሞያ ኢኻ ትሰርሕ ወ በል እዚ company ኣለና፣ እዚ ከምዚ ኣለና፣ ክንደይ ኢኻ ትኸፈል ከምዚ ኣብዚ እንተፈትዮምኻ በዚ ክነስራሕካ ንኽእል ኢና፣ ክንድዚ ክንከፍለካ ንኽእል ኢና። Just sell yourself። ዕዳጋ ኢኻ ተውፅኣ ዘለኻ ነብስኻ። So ካብኣሲ it's gonna a lot ዝኾነ ጥቕምታት ኢኻ ትረክብ ዘለኻ። እታ RN እንድሕር ኬድካ ግን ነርስ እንድሕር ኮንካሲ you doing the same ኢኻ ትገብር ዘለኻ always 6 days። No፣ brain wash የድልየካ እዩ። ሓንጎል ዕረፍቲ እውን የድልየካ እዩ። እቲ ሓንጎልካ ንባዕልኻ ክዕርፍ ክኽእል ኣለዎ። ካልእ ስራሕ ካብ ካልእ ስራሕ ሕጂ to me ምሽ ኣብዚ ሕጂ ኦፊስ ይሰርሕ ገለ ከይደ ናብ ስራሕ ክሰርሕ ከለኹ ኣነ ዋላ 10 ገለ ሰዓት ስራሕ ደኣ እምበር እቲ ስራሕ ምቕያሩ ወይ ከዓ ቦታ ምቕያረይ ጥራሕሲ ዓብዪ advantage ኢና። ካልእ ሓድሽ ሓይሊ ኢኻ ትፈጥር። እንዳኸድካ ካብዚ drive ክትገብር ኢኻ ንስራሕካ enjoy ክትገብሮ ኢኻ፣ ካልእ ክትገብሮ ኢኻ፣ ፍልልይ ኣዋርስ ወፂኻ። So if you do like the same ኣብኣ the same thing ግን ሓደ ሓንጎልካ ብጣዕሚ ትጭቡጥ ኢኻ ዘለኻ። Expand ክገብር ዕድል ኣይትቦን ዘለኻ ነቲ ሓንጎልካ። So do something different ካብተን ትገብረን ዘለኻ። ሓደ minimum ካናትካ ኣነ ኩሉ ሻዕ ምንጪ ኣታዊኻ ካብ ክልተ ንላዕሊ ክኸውን ኣለዎ። ካብ ክልተ ስራሕ ንላዕሊ ክኸውን ኣለዎ። ክልተ ክብል ከለኹ ካብ ክልተ ሞያ ንባዕሉ። ካልእ ሞያ ተጥሪ፣ ትመሃር፣ ትፈልጥ፣ ኣብዚ ሲ መዓት ነገር ኢኻ ተሕድር ዘለኻ። So ምናልባት እንታይ ዓይነት side hustles ክንርኢ ንኽእል ንዝብል ሕቶ ናብታ ቪድዮ ክገብረኩም ኣሕዋት ኣሎ። I know ንውሕ ብል ኣለኹ መስለኒ፣ ደሓን ኣይትፅመሙኒ ይቕረታ። Wow, I like it. There's a lot of people. Thank you so much. Okay. ብዝያዳ ናይ ደቂ ኣንስትዮ ናይ ካልእ ካልእ ስራሕ እኳ ቪድዮ ኣላ። እዚኣ ቪድዮ እዚኣ ብቕልል መንገዲ ኣታዊኻ ክውስኽ ትደሊ ዶ ንዝብል እዚኣ ቪድዮ እዚኣ ሰሪሐያ ኣለኹ። ኣብቲ ናተይ ቻነል ወይ ከይድኩም ናይ ሓበሻ ኤዱኬሽን ቻነል ከይድኩም፣ let me see ኣበይ ከም ዘላ ከምፃ ታሕቲ ቢላ ኣላ። I know እዚ ብዚ ዘሎ ብእውነት ኣብዚ ዘሎ ተተደጋግሞ እንተትመሃርዎ፣ you know why you don't need master, my friend. Like this is መዓት ኣብዚ ዝተፈላለየ ዓይነት ናይ ዝተፈላለየ ዓይነት ፍልጠታት ዘሎ መዓት ሰባት እዮም ከዓ መፂኦም ማለት እዩ። ናብኣ ክወስደኩም 24 እዚኣ ንህለኩም ትሪኦ ኣለኹም። እዚኣ እያ እታ ርእስታ፣ 24,000 ንዓመት ብዝቐለለ መንገዲ ኢለ ሰሚያ ዘለኹ። ብቕልል ዝበለሲ 24,000 ብ simple way። So እዚኣ side hustles፣ type of side hustles ኣለዉ፣ ኣብኡ ክትረኽቦም ትኽእል ሊስትታት ኣለዉ ማለት እዩ። ንዕኦም ብቕልል ብመንገዲ ከተምፅእ ትኽእል ኢኻ። I don't know፣ ኣብ ገለ እውን ኣብፅኦም ነይረ እንታይ ዓይነት side hustles ከም ዘለውን ማለት እዩ። So list ኣለውኒ somehow። ንዓ ነታ ቪድዮ እንድሕር ርኢኹማ እታ That is very, very good. Let me see. Let me see. Stop ገብራ እስኪ sharing ኣሕዋት። All right, don't save this. Okay. Yeah, I got it. ምክንያቱ ኣብቲ እንድሕር ኦፕን ጌርናዮ ስምዓት ነገር ስለ ዘለዎ ናብ ካልእ ፒክ ካይትገብሩ እታ ቪድዮ ረኺባ ኣለኹ። ንኣብነት እታ just ናተይ እዚ ኩሉ ነጥብታት ኣብኡ ኣሎ። ነቶም 8 ሰዓት ዝሰርሑ ገለ keep your main jobs እዚታት ገሊፀ ኣለኹ። By the way ትሪኡ ኣለኹም ምሸዊ this list of list እዚ delivery food, DoorDash, delivery grocery, Uber, Lyft, tutor online, style hair, truck dispatcher, medical transport, school transport. Okay, ስልማት ንወርቂ, help movement. Okay, there is a lot, babysitting, dog sitting, working, cleaning, start your own channels like what I'm doing. What this is I'm doing. ናተይ ሓደ side hustle እዚ ዋላ ይውሓድ ገንዘብ I don't mind. I have, that's okay. Thank you God. እታ ዘእትዋ ዘለኹ ሳላኹም የእቱ ኣለኹ ኣነ። ይውሓድ ይብዛሕ ሲ ዋላ ንምንታይ 300 ቅርሺ ዘይኮነ ንዓይ ኣነ እቶት እዩ ንዓይ፣ ሓደ passive income እዩ ንዓይ ማለት እዩ። ዋላ active ክንብሎ ንኽእልና ግን ንቐፃሊ income እዩ ማለት እዩ። Become photographer ክትኮን ትኽእል ኢኻ፣ መካይን ክትሓፅብ ትኽእል ኢኻ፣ power wash house ክትገብር ትኽእል ኢኻ፣ like it's a lot, a lot. Interpreter ክትኮን ትኽእል ኢኻ፣ coaching ክትኮን ትኽእል ኢኻ፣ ናይ ስፖርት ናይ ገለ። This is part of side hustles. Side hustle ብጎድኒ ትረኽቦ ስራሕ ብጣዕሚ መዓት እቶት እዩ ዘሎ ኣሕዋት። ኣዝዩ ኣዝዩ 1099 ኮንካ ክትሰርሖ it's a lot ማለት እዩ። Okay, ክንቅፅላ ናብቲያ ታእሽሙ። So invest wisely. ሓደ ካብቲ income ካ ዘእቱ እዩ። Stock ንብል፣ real estate ንብል፣ crypto ንብል፣ like stock ንብል፣ real estate ንብል፣ crypto ንብል፣ retirement account ንብል፣ ካልእ ካልእ። እዚ እውን invest ብጥበብ ወፍሪ ግበር። ስጋ another income እዩ፣ passive income ትረኽበሉ እዩ ማለት እዩ። So ምውፋርካ ከዓስ ሓደ ንባዕሉ income ናትካ እዩ። So ናትካ overtime ብሕልፊ invest እንድሕር ኮንካ እቲ overtime ናትካ increase ዝገብሮ እቲ ቀንዲ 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 እዩ። Dividend ክትረክብ ትኽእል ኢኻ። Dividend income ክትረክብ ትኽእል ኢኻ። ሓደ income እዚ interest ክትረክብ ትኽእል ኢኻ። Capital gain ክትረክብ ትኽእል ኢኻ። ካብ ሰለስቲኦም እዚ ርእሲ እዚ dividend ማለት እዚ ንኣብነት stock በል ካልእ በል ብ interest ከዓ CD ምስ ኣዋፈርካ ካልእ ካልእ፣ capital gain ከዓ ምስ ሸጥካዮ ዝኾነ ነገር ከዓ ትረኽቦ ማለት እዚ ንገልፆ ኢና ኩሉ ሻዕ ግን ድሓን በበይኑ እንዳበለ ክመፅእ ይኽእል። So invest very easy. So ካልእ professional network ዝበሃል ኣሎ ብዙሕ ኣሕዋት። ሕጂ እዚ ኣብ ሕብረተሰብና ከም community ንሕና እዚ ናይ ለንቀነ ናይ ብዙሓት ሰባት ናይ ካናዳ ዝዛረቡ ሰምዖም ኾንኹም ከም ዝኾንሎ ሽግር ኮይኑሎ ገለገለ። ሕጂ እቲ network ብዙሓት ከዓ ተለወጡ ኣብኡ ኣለዉ ከዓ ንርኢ ኣለና። ከምኡ ከዓ እብሉ ኣለዉ። So እንታይ እዮም ዘድልዮም ንሰባት እዚኣቶም እንተልና እቲ professional network ዝበሃል እንድሕር network ገይሩ ይመቃቀል ኣሎ። እቲ ሲ ኣነ በዚ በዚ ተማሂረ ከምዚ ከምዚ ይሰርሕ ኣለኹ። ክንደይ ብቕዓት ዘለዎም ሓደሽቲ ንበል ካልእ ንበል ወላ ካባኻ ንላዕሊ እታ network ዘይምህላው፣ እታ ምርኻብ ዘይምርኻብ ንሳ ትጎድሎም ሰባት ኣላ። በየን ይጅምርዋ ንሓንቲ ነገር ትኸብዶም ሰባት ኣላ። እታ network ኣዝያ ኣገዳሲ እያ። So እንታይ ኢና ዘለና እቲ build እንድሕር ጌርካ ዝኾነ professional network ሓደ ብዓይኒ community ክንሪኦ ከለና እቲ population growth ይኸውን። እቲ ብምሉእ እቲ ሕብረተሰብካስ እንዳዓበየ ይዓቢ ኣሎ። ከምዚ ንባህሊ ከምዚ ኣሎ እንድዩ፣ ከምዚ ወዲ ሓወቦኻ ስነ ኣእምራዊ እንታይ ኣሎ መሲልካ በቲ ከብቲ ባህሊ እንዳ ዝመስል ንሓደ ሓውኻስ ክዓቢ ትደልዮን ቤተሰብካ ክዓቢ ትደልዮን ገለገለ ዝበሃል ኣሎ ሓደ ሓደ ነገር። ሕጂ ንሱ ይኮነ እንድሕር ኣብ ስደት ኢና መፂና ዘለና ንሕና። እዚ ዘሎ opportunity ንኩልና ከዓ ዝኣኽለና እዩ። ብጣዕሚ ንክገርመኩም ኣዚና ኣብ ሰፊሕ ቃላይ ዝኾነ ኣቲና ዘለና። ንሕና ኣቲና ከማንሲ ኣይኮነን እቶም ሓበሻ ኣቲና ከማንሲ ንሕና ኣይኮነን ካልእ ተደጊሞሞ ከማን በቃ ዘይውዳእ በቃ ዘይውዳእ ጥቕምታት እዩ ዘለዎ። ብሕልፊ በዓል USA ንዛረብ ኣለና። ኣዝዩ ዘይውዳእ ዝኾነ ኣለዎ። እንታይ ደኣ ነቲ ናይ ዘይውዳእ ንስኻ ጭልፋ ጌርካ ክትቀድሕ እንድሕር ፈቲንካ ክትፍትን ከለኻ ግን እቲ ዓርክኻን መሓዛኻን friend ኻን ከባቢኻን area ኻን ዘሎ network እንድሕር ጌርካ ንስኻ ምሳኻ ይቕድሕ ኣብኣ። ንስኻ ምሳኻ ይቕዳሕ ኣብኣ። እዚኣ እታ ኦፖርቹኒቲ ትበሃል፣ እዚኣ እታ ኔትወርክ ትግበር። ንስኻ እንድሕር በቲኣ ተማሂርካ ንሕብረተሰብካ፣ ንህዝብኻ፣ ምስ ከባቢኻ፣ ምስቲ ናትካ ትብሎ ስድራ ቤት እንድሕር እቲ ጥቕሚ ከም ዘለዎ ዘይተርእዮ ኮንካ፣ no, you losing፣ ሉዝ ኢኻ ጌርካ ዘለኻ። ሜይቢ ንስኻ ኢንካም ከእትውለካ ክእል ኢኹ፣ ግን በይንኻ ወፂኻ ኢንካም ሃሊካ ንዓኻ መጀመርያ ክሳድካ ክትቁረፅ ምዃንካ ሓደ መዓልቲ ፍለጥ። I know ሕማቅ ቃላት ዝጥቀመሉ ኣለኹ መስለኒ ገለ። ክሳድካ ክትቁረፅ ክብል ከለኹ እቲ ብትሕተኻ ዘሎ ወይ ዳውን እንድሕር ኮይኑ ኣዚኻ ክትህሰ ኢኻ። ንስኻ ክትወፅእ ከለኻ ግን ንስኻ ጭሪልካስ ነቲ ምሳኻ ዘሎ ሕብረተሰብ ብሓባር ኔትወርክ ኮይኑ እንዳኸደ እንድሕር ከይዱ ግን ነቲ ብምሉእ ተፃባብኦ ዘሎ ብሓባር ክትፃብኦ፣ ብሓባር ክትገጥሞ ትኽእል ኢኻ። ኣዚኻ ድልዳለ ትሕድር ኣለኻ። ኣብ ዓድና ሲ እንታይ ትዝክርዎ ተኾንኩም፣ ኣብ ዓድና ክንበልካ ኣድኻ ወዲ ተወሊዳስ ሓዊ ይኾነካ። ንምንታይ? እንግድዓ። ብሕልፊ በዚ ናህና ዓድታት በትሪ ክሃርመልካ፣ ክቕርስመልካ፣ ሓደ ወዲ ሓወባኻ ምስ ወዲ ሓወባኻ ክትበኣስ ናይ ከባቢና ነገር ፅባሕ ይትዕረቕኻ። ምክንያቱ ኣወዳት እንድሕር ኣርባዕተ ሓሙሽተ ኮንካ ሲ እንግድዓ ኣጥሪኻ ኣለኻ ማለት ክዘርየልካ፣ ሓይሊ ክብርትዓካ። በይንኻ ወዲ እንድሕር ኮንካ ግን ክቕርስሙኻ እዮም፣ ያ ኣብ ትሕቲ መሬት ክቐብሩኻ እዮም ንዓኻ። ሕጂ ጀስት ቃተል ኣይኮንካን፣ ተብል ኣይኮንካን፣ ግን እቲ ሕብረተሰብ ዘምፅኦ ነገር ግን ወዲ እንድሕር ኮይኑ ሓውኻ ግን ያ you are happy with it። እንግድዓ ጌርካ ኣለኻ ይበሃል፣ በትሪ መዋደቕቲ ጌርካ ኣለኻ ይበሃል። ንስኻ ከዓ ኣያ ኣለካ ትበሃል፣ ኣይትድፈርን፣ ሕፉር ትኸውን። እዚ ከዓ ንዓና ዘድልየና ኔትወርክ ሲ ክልተ ሰለስተ 10 መፂኦም ማለት ኣይኮነን። እቶም ብምልኦም ካብቲ ባክግራውንድ ዘሎ ብምልኦም እንድሕር ብሓባር ንስኻ ተምፅኦም ኣሊኻ፣ ምስኦም እንድሕር ትመፅእ ኣሊኻ፣ ትዕንብብ ኣሊኻ ከምዚ ኢልካ you are well known፣ ኣገዳሲ ኢኻ፣ ኣድማዒ ኢኻ፣ ብሕልፊ ብዘለናይ ዓዲ ማለት እዩ፣ ተግባሪ ኢኻ እውን። ነገር ከዓ ኣይቀርበካን እዩ። ሓዲድ ኮንካ ኣለኻ። ድስት ከምቲ ኣሕዋት ኮንካ ሰለስተ ኣርባዕተ ኮንካ ዝኾነ ማንም ሰብ ንዓኻ ጥሒሱካ ዘይኣቱ ወይ ካባኻ ንላዕሊ መፂኦም ክብሉኻ ክእሉ እዮም። ግን ስቲል ሓደ ኮንካ ፀኒሕካዮን ብዙሓት ኮንካ ፀኒሕካዮን ዋላ ካባኻ ንላዕሊ ደኣ እምበር ቀልጢፎም ንዓኻ ከውድቑኻ ወይ ከዓ ከሕሙኻ ይኽእሉ እዮም። ክትቃለስ ኢኻ፣ ዓብይ ክትከይድ ኢኻ፣ ክትስጉም ኢኻ። So ናይ ውድድር ናይ ኮምፒቲሽን ኢና ዘለና እዚ ዓለም እዚ። ንሕና ውድድር ግን ትሕዝነካ ዲና ዋ ኣነ ምስ ሓወይ ምስ ቤተሰበይ ንወዳደር። ንሕና ክንወዳደር ዝኾነ ጁስ ኮሚኒቲ፣ ኢንዲያን ኮሚኒቲ፣ ካልእ ካልእ ኮሚኒቲ ምስዚኦም ዓይነት እዚኣቶም ክንዲ ወላ ንባዕሉ ምስ ናይ USA ኮሚኒቲ ናብዚ ክንዲ ክንጋጮ ንፍትን ሲ ኖ ደስ በለ ብዚኣ ጋዝ ስቴሽን ገይሩ ኣሎ እንዲ ከመይ ገይሩ ገይርዋ ኣነ ከዓ ምስኡ ክኸይደ ካስትመር ክወስደ ኣለኒ። ኖ እሱ ይኮነን። ኣውፅእ፣ ግበር፣ ዕበ፣ በርትዕ፣ ግን don't compete with me. I'm your brother ወይ ከዓ ንስኻ you are my brother. Let's build it together. So ወይ what they do እንታይ እዮም ንሳቶም ዝገብሩ ዘለዉ? እታ ኮሚኒቲ ንሳሲ እንታይ ከመይ ገይራ ኩሉ ሻዕ እንታይ ንጥቀም? ጁስ፣ ኢንዲያን፣ ከምዚ ከምዚ ኢልና ኩሉ ሻዕ ንጥቀም ዶ? ኣብኦም መርዓስ ኣብኦም ንገብር ኣሽሓት ከፊልና መርዓሲ ነቲ ኣዳራሻቶም ሲ መርዓ ኣብ ዝሓለፈ ሕጂ ኣነ ክንገብር ኮልና ዝኾነ ናይ ፋሚሊ ናይ ገለ 7,000፣ 8,000፣ 10,000 ተኸፍሎ ነቲ ኣዳራሽ። ነቲ ኣዳራሽ እኮ ክትገብራ ትኽእል ኢኻ ንስኻ። ንስኻ እኮ እቲ ሕብረተሰብ እኮ ነቲ ኣዳራሽ እኮ ክትገብራ ትኽእል ኢኻ። ንሶም ከመይ ድዮም ገይሮሞ? ግን ንስኻ እቲ ናትካ እቲ ሱር መሰረቱ ኣነ እቲ ፖለቲካ ዘምፅኦ ኣብይ እንዲ ጋግ ፈጢሩልና ዘሎ ንሱ ስካብ ኣይ ኖው እሱ ብጣዕሚ ዳሜጅ ገይሩና እዩ ከም ሕብረተሰብ ይርዳእኒ እሱ። ለስ ኩን ተፈላሊኻ ኣለኻ ንበሎም ኣብ ክልተ እሞ ደሓን ኩን እስኪ። በቲ ንስኻ ዕበ፣ በቲ ከዓ እቶም ኣንጻርካ ዘለዎ ፖለቲካዊ ንዕበ እሞ ጽባሕ ንግሆ እኮ you can join this። ሰላም እኮ ክፍጠር እዩ፣ ዕርቂ እኮ ክፍጠር እዩ። ምክንያቱ we are one። ንግሆ በቲ ክዓቢ ክእሎ ንስኻ ትዓቢ ኣለኻ። ምክንያቱ ንሕና ንዛረብ ዘለና ብዛዕባ ሓንቲ ሃገር ወይ ከዓ ብዛዕባ ሓደ ሕብረተሰብ ኢና ንዛረብ፣ ትግርኛ ንዛረብ ዘለና ማለት እዩ። እዚ ፕሮፌሽናል ኔትወርክ ጥራይ ዘይኮነ just network of the community። ሕጂ እዚ ብጣዕሚ ቢልድ እንድሕር ጌርካ ተመራፂ እዩ። ሓበሻ ኤዱኬሽን ነዚ ብዙሕ ኣስተዋፅኦ ክንገብረሉ ተስፋ ኣለና። ምክንያቱ ክኢላታት ነምፅእ ኣለና። ርኢኹሞም በዓል መምህር ካሕሳይ፣ ርኢኹሞም መዓት ዝኾነ በዓል ዶክተር ገብረ፣ ብዙሕ እውን ገና ክንፍርፍርና ብዙሓት እውን ኣለውና ክኢላ። ሕጂ እቲ ፍልጠት ንህብ በቃ ፊድ ክንገብር ሰባት። ኣይ ኖው ብዙሓት ትድውሉ፣ ብዙሓት ከም ዝተሓቱ ኣለኹም ዋን ቱ ዋን ክንምልሶ ዘይንኽእል መዓት ነገር እዩ ዘለና። ኦፍ ኮርስ ይርዳእኒ። እንታይ እዩ ስራሕና ማለት እዩ። ከም ትፈልጦ ህይወት እዚ ኦፊሻሊ ወይ ሓደ ኦፊስ ተኸፊቱ መፂኡ ብዛዕባ ከምዝታ ሰርቭ ክሳብ ተጀሚርካ ምናልባት ክንሪኦ ንኽእል ኢና። ሂኑ ግን ኣዝዩ ከቢድ እዩ። ግን እታ ኔትወርክ ግን ኣገዳሲት እያ። ሲምፕል ንስኻ ሲ ኣብዚ እታ ኮሚኒቲ ኣለሃካ እኮ፣ ንሕና ኮሎራዶ ኮሚኒቲ ኣለና እኮ፣ ምይ ዝበለ ኮሚኒቲ ኣለና። እዚ ገይራ ኣቦም ሲ ተዘይገ 1985 እዮም ገለ እዮም ገዚኦሞ ናህና ኮሚኒቲ። ኣያታትና ኣፅኒሖምልና ኣብኡ እንጆይ ንገብሮ ኣለና። ቢል ከማን የብልናን፣ ውሕድና ንኸፍል ማለት እዩ። ሕጂ እንታይ ዘለኹስ ንዓ ግን ኔትወርክ እንድሕር ጌርና ፈጢርና ኣላ ዓይነው ከባድ እያ። ዋላ ኣነ ሕጂ እዚኣ ዝዛረብ ደኣ እምበር ኣብታ ኣኼባ ምስ ከድኩ እውን ዋላ ከምኣ እንተኢልካ እቲ ሓደ ክመፅእ ይኽእል፣ እቲ ሓደ ዘይክመፅእ ኣየው ክንገብራ ከባድ እያ። ግን ኣነ ዘላትኒ ተረድኦ፣ እቲ ሓደ ዘላቱ ተረድኦ እንድሕር ማዕቢልና ዋላ ብክልተ ብሰለስተ እንድሕር ሸር ክንጋበር ጀሚርና that's gonna be the big one። ጥራይ ኢንካምካ ኣይኮነን ኢንክሪዝ ዝገብር ዘሎ፣ ኩሉ መፃኢኻ፣ ናይ ደቅኻ፣ ናይ ዕብየትካ ኩሉ ዘሎ ጥቕምታት ኣብ ዘለኻዮ ዓዲ እውን ሓደ ፕላትፎርም ተጠቂምካ ክትዓብየሉ ትኽእል ሜላ እዩ ማለት እዩ። ካልእ ብቐፃሊ ምምሕያሽ ከምኡ እየ ዝብላ ንብልና ዓንተ በልና ስኪልስ፣ stay up to date industry trend like stay በቃ ንስኻ ሲ let's say ሕጂ እንታይ ይመፃል AI ኢንጂነር እየ እንተልካ ንዓይ ፅባሕ ንግሆ ስራሕካ ክምንጠል እየ ክብለካ። እንድሕር ንስኻ ምስኡ ትረንድ and ዲቨሎፕ ዘይትገብር ኮንካ ምስቲ ናይ AI ዝመፅእ ዘሎ ወይ ከዓ ከም ደስ በለ ፋይናንስ እየ ኣነ ፅባሕ ንግሆ ስራሕካ ክምንጠል እዩ፣ ፋይናንስ just simple ዳታ ገይሮም ብAI ክሰርሖ እየ ክትብል ኣለኻ። መምህር እየ ኣብ ቤት ትምህርቲ ከይደ ምህር ኖ ፅባሕ ንግሆ ስራሕካ ክምንጠል እየ ክትብል ኣለኻ። Of course 10 years from now, 15 years maybe ክኸይድ ይኽእል እዩ፣ ግን I have to continue በቃ ብቐፃሊ ዝኾነ ኢምፕሩቭ ገብረ ኣለኒ። ኤዱኬሽን በቃ መዓልታዊ ኤዱኬሽን፣ stay up to date ማለት stay up to date ክብል ከሎ ሲ ክታብ ዘለኻይስ ኣድቫንስ ግበሮ። ክሳብ ሰዓት እዚ እንታይ ወፂኡ ኣሎ፣ እንታይ ኮይኑ ኣሎ፣ ኢምፕሩቭ ግበር ናትካ ፍልጠትን ስኪልን ክእለትን። Make sure ተወዳዳሪ ሰብ ክትከውን ክትክእል ኣለካ። ኣገዳሲ ቫልያብል ሰብ ከዓ ክትከውን ክትክእል ኣለካ። ኖ ኢንጂነር እንዲ ኣነ በቃ ቀደም ዲግሪ ኣለሃኒ ሒዝካያ እንድሕር ስእልካ ትኸይድ ዘለካ መዓት ለውጥታት መፂእ ኣሎ my friend። 2 years from now እታ ዝሰርሓ ዘለካ ሲ ብላ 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 ኢሎም ኣብ ኢንጂነር ክሰርሑ ኣብ ንዓኻ ከባርሩኻ እዮም። So you should know that how to operate that. You should go update with it ኢና ንብል ዘለና ሕጂ። ሶሪ እቲ ቃላተይ ቁርብ ትርር ዝብለኩም ድሕር ኮይኑ ይቕረ ግበሩለይ። ኣብ ከምዚ ካብ ውሽጢ ስምዒት ኮይነ ስለ ዝዛረቦ ጥራሕ ካልእ ኣይኮነን። ካልእ consider own business ኣሕዋት። ከም ዝበል ዘበልናዮ እንተ ሳይድ ሃስል ጌርካ ዲኻ ትኣትዎ፣ እንተ ብገለ ጌርካ ዲኻ ትኣትዎ፣ ናይ ባዕልኻ ትብል ቢዝነስ። ሕጂ ንኣብነት ዋላ ካብዚኣ ተኸታተልቲ እንድሕር ነዛ ቪድዮ እዚኣ ለሰክል 3000 ረኣይዋ፣ ካብዞም 3000 ዋላ ሰለስተ ሰባት፣ ሰለስተ ሰብ እየ ዝብል ዘለኹ፣ እንድሕር ናይ ባዕሎም ቢዝነስ ፕላን ክገብሩ እንተኽኢሎም ጠቕሚ ምዃኖም ፈሊጦም that is for me is Allah, thank you። ሕጂ እቶትካ ንኽዓቢ ቢዝነስ ይገድሰካ እዩ። ቢዝነስ ከዓ ሞር እቶት ከም ዘለዎ ኩልና ንፈልጦ ኢና። እንታይ ዓይነት ቢዝነስ ኣይድያ ኣሎ? ኣብዚ ኩሉ ሻዕ ንዛረበሉ ኢና ቢዝነስ ኣይድያታት ማለት እዩ። ጥቕሚ ከም ዘለዎ ንብልና entrepreneurs you can do that, how to start business ኣብዚ ንምህሮ ኢና፣ ንምህሮ ኣለና፣ ንብሎ ኣለና ማለት እዩ። ዝኾነ ቢዝነስ ኣይድያ ኣለካ ድዩ? ፕሮጀክት ዝኾነ ፓሽን ዝኾነ ፕሮጀክት ኣለካ ድዩ? Consider your own, it's just very good። ሓደ በፂሕካ ኣለኻ ጥራይ እቲ ቢዝነስ ምጅማርካ ጀሚርካ ገንዘብ ኣብኡ ዘሎ ምእታው ኣይኮነ። Maybe ቢዝነስ ተጀሚርካ 2 years ኣሕዋት፣ 2 years ኢንካም የብልካን። ኣብቲ ንስኻ ሳላሪ ኮንካ ብደመወዝተኛ ኮንካ ነርስ ኮንካ ተእትዎ ነበርካ ገንዘብ ሽዑ ይበዝሓካ እዩ ሚኒማም 2 years። ካልእ ሞር ሃስል ኣለካ፣ ኣብዚ ድቃስ ምስኣን ኣለካ፣ ሞር ሓላፍነት ኣለካ። ድሕሪ 2 ዓመት ከዓ ሞር ኢንካም ኣለካ። ካልእ ኣሰት ቢልድ ትገብር ኢኻ። ኣሰት ኣዝዩ ከዓ ቢልድ ትገብር። ቦስ የብልካን፣ ማናጀር የብልካን፣ ባዕልኻ ቦስ ባዕልኻ ማናጀር። ፀይቃ ኣልማዓያ ኣትሕታ ናይ ባዕልኻ ህይወት እያ። ኣብኡ ዝርከብ ፍልጠት ከ ኣላ ከም ወያ ዝበልና ሳይድ ሃስል ክትገብር ተኾንካ ነርስ ተኾንካ ዳብል ስራሕ ነርስ ኣይትስራሕ ምስ ንብላልና ካልእ ስራሕ ማለት እዩ። That's knowledge። ንዓኻ ዘድልየካ እኮ ፍልጠት እዩ። ኣብ ዓለም ንክትነብር ክስ ክትፈልጥ ክትክእል ኣለካ። ገንዘብ ምእታው ማለት ኣይኮነ። Yeah, I don't know፣ ንገንዘብ ኣይኮንካ ትነብር ንስኻ። ገንዘብ ስለ ዘእተኻ ገንዘብ ስለ ዘለካ ዋላ ሚልዮን ይሃለወካ ሚልዮነር ኩን ካልእ ካልእ ኩን እሱ ብኡ ሓጎስ ክፈጥረልካ ማለት እንድሕር ኮይኑ ካልእ ኣርእስቲ እዩ። በቃ እቲ ናትካ ዘለካ ፓወር፣ እቲ ናትካ ዘለካ ፍልጠት፣ እቲ ናብ ደቅኻ ተመሓላልፎ፣ ናብ ሕብረተሰብካ ተመሓላልፎ፣ ናብ ኮሚኒቲኻ ተመሓላልፎ፣ እዚ እቲ ቀንዲ ኣብዚ እዩ ናትካ። So ወይ ምስ ፈለጥካ ወይ ኢንካምካ ክዓቢ እዩ። ትምህርቲ ክንምረቕ ከለና ሲ ቅድሚ ሕጂ ብላ ማለት ካብዛ ዕለት እዚኣ ንስኹምሲ ቁፅራት ኢኹም ኢላትና። ኣብተ ዘለኹሞ ኮሚኒቲ ከድኩም ሕብረተሰብኩም ከተማዕብሉስ ቁፅራት ኢኹም፣ ኣገደስቲ ኢኹም። እታ ንሕና ላይክ ናይቲ ዶክተርስ ናይቲ ዩኒቨርሲቲ ሓላፊት ማለት እዩ። ከምዚኣ ኢሎም ይሰዱኻ። From the day, from today's date, you are ሓደ ካብቶም ቁፅራት ኢኻ ንስኻ። ኣልማዒ ክትከውን ዘለካ ማለት እዩ። ስለዚ ኣብዚ ቢዝነስ ዓለም እንድሕር ኮንካ ምስ ፈለጥካ ኣልማዒ ኢኻ ንስኻ፣ ኣገዳሲ ኢኻ። ሰለስተ ነገር የድልያ ኣብ ህይወት። ኤዱኬሽን የድልየካ እዩ። Then ኢንካም የድልየካ እዩ። ጥዕና የድልየካ እዩ። ካልእ ራብዓይ እውን ያ ናይ ስፒሪቹዋል ሰብ፣ ናይ ቤተክርስትያን ናይ ተመላለሲ ናይ ሃይማኖት ሰብ ከዓ ክትኮን ኣለካ። እዚ ሲ የድልየካ እዩ ንብሎ ኣለና። ጅስት መሰረታዊ ናይ ወዲ ሰብ እዩ። ኢንካም ሲ ብኡ ክትነብር ኣለካ፣ ክትበልዕ ኣለካ፣ ገዛ ክህልወካ ኣሎ፣ ጥዕና ከዓ ክህልወካ ኣሎ። ትምህርቲ ከዓ ንክትፈልጥ፣ ንክተመሓድር፣ ንክትመሓደር ከማን ትምህርቲ የድልየካ እኳ እዩ። ራእዮ እቲ ንሕና እኮ ሽግር ዝፈጥር ዘሎ ሕጂ ዋላ ሲ ክንምራሕ ኣይንኽእልን ንሕና። መራሒ እንድሕር መፂኡ ኣነ ኣብ ልዕለይ ሲ ክምራሕ ኣይክእልን። ምክንያቱ እንድሕር ኣፍልጠተይ ንእሽተይ ኮይና እታ ፍልጠተይ ሲ እቲ ዝመርሓኒ ዘሎ ሲ ማዕረ ክንደይ ይመርሓኒ ከም ዘሎ ብፍልጠት ንዕኡ ኣነ ዋላ ካብ ትሕቲኡ ይኹን ዋላ ልዕሊኡ ይኹን ዋላ በቃ ብፍልጠት ይመርሓኒ ከም ዘሎ ኣይግምቶን ኣነ፣ ኣይምራሕን ኣነ፣ ኣዕጋርጋሪ ይኸውን ኣነ ኣብዚ፣ ረባሺ ይኸውን ኣብዚ። እንድሕር ኣነ ትምህርቲ ኣሊኒ እንተፈሊጠ ግን ምምራሕ ምዃኑ መራሒ ከም ዝኾነ መሪሕኒ ይኸይድ ምዃኑስ ክፈልጥ ክኽእል ኣለኒ። ግን ኣብቲ ዝመርሓኒ ዘሎ ጌጋታት ተሪኢኻ ክእርም ጥራሕ ይኽፍትን። ዋ ደስ ኣብርሃም እዚኣስ እዚኣ እዚኣ ዶ ኣይኮነትን እያ፣ ከምዚ ከምዚ ዶ ኣይመስለንን። ራይት ትዛረቦ ንስኻ ኣገባብ ቃላት ኣሎ። ግን ኣነ እንድሕር እቲ ሽግርና ዝፈጥረና ዘሎ እንድሕር ኣብርሃም መርሓ ኾን ኣብርሃም እዚ ከምኡ ኣይኮነን። The way you talk እታ ንስኻ እዚ ከመይ ኢልካ ነታ ቃል ነዚ ብርሃም ነዚ ሰብ እዚ ነዚ ሓላፊኻስ ከመይ ጌርካ ትሰብሮ ከም ዘለኻ ማለት እዩ። ከምኡ ኣይኮነን፣ ተጋጊኻ ኣለኻ ትብሎ። እዚ ደረቅ ቃላት ማለት እዩ። ሕጅስ እሱ ጽባሕ ንግሆ ንሱ ሰርቪስ ዝገብረልካ ዘሎ ቮለንታሪ እኳ እዩ ኣብዚ ዘሎ ኣይመርሓካን እዩ። ዋኬት get out man እንታይ ኢኻ ከምዚ ኢልካ ትዛረብ ክብለካ። ምክንያቱ እሱ ኦልሬዲ መራሒ ኢልካ መሪፅካ እንድሕር ኣሊኻ ዋላ ንስኻ ፍለጥ ፍልጠት ይሃልወካ ዋላ ይጋገ ንሱ ሰብ እዩ ራይት። ከመይ ጌርካ ንሱ እንድሕር ፈሊጥካ ንዕኡ ትራንስፈር ጌርካ ነታ ፍልጠትካ ናብኡ እንድሕር ከተመሓላልፋ እታ መልእኽትኻስ ከመይ ጌርካ ኣመሓላሊፍካ ነታ ገይርዋ ዘሎስ ጌጋ ምዃኑ ከመይ ጌርካ ክትእርሞ ንዕኡ very important concept እያ እዚኣ። ደረቕ ኣይኮነን፣ በትሪ ስሒብካ ኣይኮነን፣ ጸሪፍካ ኣይኮነን። ኣብቲ ሜዳ ክትሪኦ ከለኻ ማለት ሲ ብዙሓት ፕሮፌሽናላት መፂኦም ክእለት ዘለዎም ዓቕሚ ዘለዎም ብዛዕባ ሓደ ነገር ኣስተንትኖ ይህቡ ነው። ሓደ ምፅእ ኣቢሉ ፅሕፍ ኣቢሉ ፀርፍን ዕብዳንን ከምዚ ዶ ገለ ኢሉ ክፅሕፍ ከሎ ሲ እንታይ እዩ ዝገብር ዘሎ ሰብ እዚ? ኦኬ ጌጋ ክርኢ ይኽእል እንዲ why don't just correct ነቲ ኮንሰፕት ንዕኡስ ዘይእርሞ why ናብቲ ፀርፊ ዘይከድ? ምክንያቱ እንታይ ኣነ ከምኡ ኢለ እንድሕሪ ፅሕፍ ኣለ እታ ናተይ ዓቕሚ እየ ዝገብር ዘለኹ ኣነ ክእለተይ ንሳ ስለ ዝኾነት ኣነ ንዕኡ ነዚ ሰብ እዚ ብኸምኣ ንዓኣ ዝህቦ ዘለኹ። እንድሕር ተጋጊ ኣምን ኮይነ ነታ ጌጋ ናቱ ሲ ኣነ እንድሕር ፈልጣ ኮይነ ከመይ ገይረ ነታ ጌጋ ናቱ ክእርማ ከዓ መሃሪት ገይረ እንድሕር ኣቕሪበያ ጥራሕ እዩ ሰብዚ ክእረም ይኽእል፣ ሰብዚ ክመሃር ይኽእል። ኣነ እውን ናይ ሰላም ዕረፍቲ ኣለኒ። ሕጂ በቲ consider your own business ዝበልናዮ ድዩ ብዙሕ ክትፈልጥ ትኽእል ኢኻ ዘምፃኦ ርእስቲ ብኡ እየ ዝዛረብ ዘለኹ ናብቲ ዘለና ሽግር ዝመፅእ ዘለኹ ማለት እዩ። So እሱ እዩ እቲ ናህና ሕቶ። መፂኻስ እንዳተኣከብካ ኣብ ኣኼባ መፂኻስ ሓሳብካ ትርጉም የብሉ ንስኻ you are zero ትብሎ ሓደ ሰብ። Like, what are you talking about? እንታይ ክትዛረብ ዘለኻ ሓሳብ እምበር ገብራ ምምፅኡ ንባዕሉ ሓሳብ እኳ እዩ ሰብ ኣብኡ ምምፅኡ ነቲ መንበር ምዃኑ ከማን ሓሳብ እዩ እኮ ንባዕሉ። So እንድሕር ንሱ ከምኡ ኢልካ ተናእስ ተብል ኮንካ እዚ ቁሩብ ሽግር ኣብ ናህና ዘሎ ዘይምምሃርና ይበድለና እዩ፣ ብቕዓት የብልና። ስለዚ ምሁር ኣካል ንወፂኡ ንኻይምህረና ከዓ ንሕና ከዓ እንታይ ንገብሮ ነቲ ምሁር ኣካል ከዓ ክሳዱ ክንቆርፆ ንደሊ ማለት። ሕጂ እዚ ኣሲና ክንዕረየሉ ዝግባኣና ነገር እዩ። እዚ ከዓ መን እዩ ዘዕርዮ ንዝብል እቲ መሰረት ናህና እቲ ዘለናዮ ኮሚኒቲ ብኡ ኢና ጥራሕ ኢና ክንጅምሮ ዘለና። ብኡ እንድሕር ኣገባብ ናይ ደስ በለ ኣገባብ ኣማሃርኡ ድዩ ለሰይ ሕጂ ምሽ ኣነ ምህር ኣለኹ እዚ ንዓይ እኮ ንስኹም ኢኹም ናተይ ገፀይ ንደስ በለ ኣማሃርኻ ሲ ከምዚ ጌርካ እንተምሂርካና ተመራፂ እዩ፣ ከምዚ እንድሕር ኮይኑ ትበለፀ። So you just correct me። ንዓይ እንድሕር ኣብኡ መፂኻ ኣማሃርኻ እዚ ከምዚ እዩ ከምዚ ኢልካ ፀሪፍካ ኣቢልካኒ ግን ብሎክ እየ ክገብረካ ኣነ ማለት እዩ። ከምታ ሰብ ዝገብሮ ኣነ ምስገና ኣምላኽ እኮ ዋላ ከም ድላይካ በል ብሎክ ኣይገብርን፣ ግን ክትወስዳ እንድሕር ኮይነ ክወስዳ እየ፣ እንድሕር ዘይጠቕመን እንድሕር ኮይነ you can just ምስ ነብስኻ ጥራሕ ኢኻ ተባኢስካ፣ ምንም ንዓይ ኣይትንክፈንኻ። እታ ዝበልካኒ ግን ኮንሲደር ይገብራ እየ። ካብ ምንታይ ተበጊስካ ኢኻ ንስኻ ፀሪፍካኒ ዘለኻ? ወይ ከዓ ካብ ምንታይ ተበጊስካ ኢኻ ንስኻ ኢልካኒ ዘለኻ? There is something ኣልዕል ኣቢልካ ባዶ ይኮንካ ንስኻ ክትፀርፍና ኣይትኽእልና። ሰብ ክወስዳ ይኽእለ። እታ ፀርፊ እንተ ዘየእቲኻላ ወይ ከዓ እታ ሕማቕ ነገር እንተ ንዓይ መምህር እያ ክትጠቕመኒ ትኽእል እያ። ሕጂ እቲ ኣብዚ እዩ እቲ ምህሳይና ማለት እዩ። Just education ወይ ከዓ ንብሎ ዘለና ዕብየት ኣገዳሲ እዩ ማለት እዩ። ካልእ manage your own finance። እዚ ሕነው እቲ ቪድዮ ነዊሕ ኢሎም መዓንቲ፣ that's okay፣ ዋላ እንተነውሐ እውን ሽግር የለን። እቶም ትምሃሩ ዘለኹም፣ እቶም ኣብዚኣ ዘለኹም፣ እቶም ንምሃር ዘለና ብሓባር ንዕበ እዩ እዚ ሜድያ። By the way ኣነ ናይ ሓባር ርድኢት ክህልወና እዩ፣ ካልእ ኣይኮነን። ሕጂ manage your own finance ክንብል ኮልና እዚአን ክልተ ነገር ክትሕዝዎ ኣለኩም። Spend፣ income። So ኣነ spend first። Okay፣ እንታይ ዝብለና ዘሎ? እስኻ ፋይናንስ ክገብር ዘሎ ባጀት ማለት እዩ ብሓፂሩ። እዚኣ ሕጂ ኣነ ወፃኢየይ፣ ወፃኢ ናተይ ኮንትሮል እንተዘይገይረ፣ ዳውን እንተዘይገይረ፣ እታ ኣረው ንላዕሊ ዘላ እያ። ኣታዊየ ከዓ ንላዕሊ እንተዘይገይረ ዋል ሽግር ኣለኒ። ነዚ ናተይ ማነጅ ናይ ፋይናንስ ናተይ ዋይስሊ ኣይጥንቀቐሉ ዘሎ። ወፃኢየይ እንድሕር ኣብ ይኸይድ ኮይኑ ዋላ ኣታዊየይ ኣብ ይኽድ ትርጉም የብሉን። ስለዚ ልክዕ ወፃኢየይ ኮንትሮል ክገብር ክኽእል ኣለኒ። መጀመርያ ዝገብራ ኣነ 50,000 ዘእቱ ሰብ 80,000 ዘእቱ ሰብ ክንወዳደር ኢና። እቲ 50,000 ዘእቱ ሰብ ወፃኢኡ 30,000 ይኸውን ኣብ ወርሒ። ክንደይ ዓቂቡ ኣሎ? 20,000። እቲ 80 ዘእቱ ሰብ ከዓ ብዙሕ ኣታዊ ኣለዎ፣ ንዕኡ ፅዒሩሉ እዩ፣ ተማሂሩሉ እዩ፣ whatever ገይሩ ኣሎ። ወፃኢኡ እንድሕር 60,000 ይኸውን ኣልዩ፣ እዚ ክንደይ ዓቂቡ ኣሎ? 20,000 ዓቂቡ ኣሎ። ክልቲኦም 20,000 ዓቂቦም። እንታይ ፍልልይ እዮም ንስዋ እዚኣቶም? ምንም። እዚ ኣታዊኡ ሃይ ኣሎ፣ መጨረሻ ዝዕቅቦ ዘሎ ግን 20,000። እዚ ግን ኣታዊኡ ትሑት ኣሎ፣ ኣብ መጨረሻ ዝዕቅቦ ዘሎ 20,000። So ኮንሰፕት ኣብዚኣ እያ። ንስኻ እንድሕር 80,000 ወፃኢ፣ 80,000 ተእቱ ኣሊኻ፣ at least ብመጠን ኣታዊኻ ዝበዝሐ ብኡ ዝኾነ ዓቃብኻ፣ እቲ ዕቃበ ናትካ፣ እቲ ገንዘብ ሴቭ ትገብሮ ከዓ ክበዝሕ ክኽእል ኣሎ። Maybe 30,000 ክኸውን ይኽእል እዩ። It doesn't matter፣ ዋላ 25,000 እንተኾነ ፀገም ኣይኮነ። እሱ ጥራይ ኣይኮነ፣ እቲ 80,000 ኣበይ ኢኻ ተጥፍኦ? ንምንታይ ኢኻ ወፃኢ ትገብሮ? እዚኣ ሊያብሊቲ፣ ነዛ ቃል እዚኣ ከምታ እዚኣ ሊያብሊቲ ትብላ፣ ሊያብሊቲ ድኻ ትኸፍለሉ፣ ሊያብሊቲ ጥራሕ ድኻ ትኸፍል ዘለኻ? ትኽእልካ ዕዳ ነገር ዝኸፍለልካ ዕዳ ኣይኮንኩን ዝብለኹ ማለት ነገራት ሊያብሊቲ፣ መኪና፣ ሓዳሽ መኪና ገዚእካ ድኻ ዝውር ዘለኻ ንበሎ ንኣብነት፣ ከይድካ ትዘናጋዕ ቫኬሽን ድኻ ትገብር ዘለኻ ንበሎ ሓደ ነገር፣ ወይ ከዓ whatever ንስኻ ሲ ምስቲ ናትካ ባጀት ዘይከውን ነገር፣ እቲ ሊያብሊቲ ነገር ድኻ ትገዝኣሉ ዘለኻ 80,000? You losing። No፣ 80,000 ኣታዊየ ዋላ ይዓቅብ ደኣ 20,000 እምበር ኣነ ኣሰት ኤ ዘዕቢ ዘለኹ ይኸፍለሉ ዘለኹ ኣሰት ተልካኒ ቲክ የኽበካ። እንድሕር ሊያብሊቲ ጥራይ ትኸፍለሉ ኮንካ ግን ከምኡ ዝበልናዮ ሓዳሽ መኪና ተውፅእ፣ ትዛወር፣ ትዘናጋዕ፣ ክዳንካ ዶ ትቕምቀም፣ ትፅምበር፣ ባር ትኸይድ፣ ትዕልል እንድሕር ኮንካ ግን you just losing። So you just losing፣ ሉዝ ኢኻ ትገብር ዘለኻ፣ ትኸስር ኢኻ ዘለኻ ግዜኻን ኣታዊኻን ገንዘብካን ኩሉ ማለት እዩ። ኣሰት ደሓን ዝኾነ ገዛ፣ ከምዚ ዝኾነ ንብረት እዚ ዘለኒ ናብዚ ዕዳይ እናኸፈልኩ እየ ኣታዊየይ፣ ኦኬ፣ ሴቭ ዝገብሮ ክውሕድ ይኽእል እዩ ክትብል ትኽእል ኢኻ። So እዚ እቲ ቀንዲ ንስኻ ባጀት ናትካ ኣገዳሲ፣ ወፃኢኻ ስፐንድ ትገብሮ ነገር ኮንትሮል ክትገብሮ ድሕር ዘይኮንካ እንታይ እዩ ዝብል መሲልኩም? ኣብቲ ኣብ ክንምሃሮ ከለና ፋይናንስ፣ ኦኬ፣ 50 20 30 እዩ ዝብል። እዚ እቲ ቀንዲ 50 20 30 እዩ ማለት እዩ። እዚ ዋንትድ ኒድስ ዝበሃል ኣሎ። እቶም ንስኻሲ ደሊኻ ተጥፍኦምን ኣገደስቲ ምዃኖም ትጥቀመሎም። እቶም ኣገደስቲ ንብሎም ናይ ገዛ በል፣ ናይ መግቢ በል፣ ናይ ሕክምና በል፣ ናይ ገለ በል፣ ናይ ግድን ኢና ንዕኦም ክነጥፎም። Let's say 50% ተሕሊልና እዮም ንዕማል። እቲ ካልእ ግን ደሊኻ ተጥፍኦ በቃ ምሻለካ ናብ ባር ተኸድካ ድዩ፣ ሓዳሽ መኪና እንተውፅኻ ድዩ፣ እንተተዘናጊዕካ ድዩ፣ ቫኬሽን እንተኸድካ ድዩ፣ ኢንተርታይንመንት እንተኸድካ ድዩ፣ ፊልም እንተኸድካ ድዩ፣ ሰብስክሪፕሽን እንተሊካ ድዩ፣ ግዜ ካልእ ካልእ ተጌርካ ተጥፍኦ እዩ እቲ ዋንትድስ ትርጉም ዝበሃል እዩ። ሶ ንዕኡ ኮንትሮል እንድሕር ጌርካዮ ናበይና ክንመፅእ ሽዑ? እታ 70 20 10 እዚኣ እየ ዝምህር ኣነ። 70 እቲ ናትካ ወፃኢታት ኩሉ ሞርጌጅካ በል ገለኻ በል ገለኻ በል እቲ 70 ካብ ሚእቲ ክፈለሉ። እቲ 10 ካብ ሚእቲ ሴቭ ግበሮ፣ ዓቅቦ፣ ካብቲ ደመወዝካ እየ ዘለኹ። እቲ 20 ካብ ሚእቲ ኻ ኢንቨስት ግበሮ። 401(k) ክኸውን ይኽእል፣ Roth IRA ክኸውን ይኽእል፣ ስታክ ክኸውን ይኽእል፣ like whatever ሪል ኤስቴት ክኸውን ይኽእል። ሶ ንስኻ በቲ 70 ፐርሰንት ግን መንበሪኻ በዚ እንድሕር ካብቲ ኣታዊኻ 100,000 እንድሕር ኮይኑ ኣታዊኻ 70,000 ይኸውን፣ በዚ ወርሒ ትነብር ኣለኻ። እቲ 30,000 ግን ኣብዚ ተጥፍኦ ኣለኻ፣ ትጥቀሞ ኣለኻ፣ 20 10። So you gotta be ጥበበኛ ነገር ክትከውን ኣለካ። ዘእተኻዮ እንድሕር ፔይቸክ ቱ ፔይቸክ ክብልዎ ብዛ ዓዲ እቲኻሲ እቲኻ ብምሉእን ዝረኸብካየን ደሞዝ ኣብታ ወርሒ ንሰን ፅንቅቕ ኣቢልካ እንድሕር ተጥፍአን ኮንካ፣ no፣ ፔይቸክ ቱ ፔይቸክ ኢኻ ትነብር ዘለኻ ንስኻ። ካብ ደሞዝ ናብ ደሞዝ ጥራሕ ኢኻ ትነብር ዘለኻ። ሶ ንስኻ እተን ተእትኻየን ገንዘብ ዓቂብካ ንኣትሊስት ዕቃበ ኣለዋኻ ናይ 6 ወርሒ ወፃኢታትካ፣ ካልእ ተሪፍካ ቢልካ ከፊልካ ኢንቨስት ትገብሮ ኣሰት፣ ሊያቢሊቲ ኮንካ ክትገዝእ ኣለካ ኣሰት ትገብሮ። ስለምንታይ ሓደ ቢዝነስ ዘለዎ ኣብ ኣካውንት ገንዘብ ኣይትረኽብሉን ኢኹም። ቢዝነስ ዘለዎስ ኣብ ኣካውንት ገንዘብ ኮፍ ኣየብልን እዩ ኣሕዋት። ሓደ ነርስ ሓደ ካልእ ኣብ ኣካውንት 100፣ 50፣ 200 ገለ ብዙሕ ገንዘብ ክህልዎ ይኽእል እዩ። እቲ ቢዝነስ ዘለዎ ግን he's building an asset። በቃ ገንዘብ ምስ ረኸበ፣ ሓደ ባይ ዳውን ምስ ረኸበ ባይ፣ ሓደ ነገር ምስ ገበረ ኢንቨስት። ሃበኒ ኢልካ ኣለቅሓኒ ባ ገንዘብ ተሊካ፣ ኖ፣ እዚ ንብረት ትሪኦ ኣለካ እንድኻ፣ ከምኡ ኢኻ፣ ከምኡ ኢልካ ኢኻ ተመኽሪ። ጥርሙስ ትሪኦ ኣለካ እንድኻ፣ ኣብዚ ሸልፍ ኮ መሊኡ፣ እዚ ኮ፣ እዚ ከንዳሉ። ምኽንያቱ እቲ ገንዘብካ ኣይትሕዞን ኢኻ ንስኻ፣ ገንዘብካ ኩሉ ሻዕ ክሰርሕ ኢኻ ትደልዮ። ሰሪሑ ንዓኻ ከምፃልካ። ሓደ ፕሮፌሽናል ሰብ እንድሕር ኮይኑ፣ ሓደ ነርስ እንድሕር ኮይኑ፣ ገንዘብ 10,000፣ 20,000 ኣለካ ድዩ? ቸክ ገይሩ ክበካ ይኽእል። እቲ በዓል ቢዝነስ ግን ኣይሂበካን እዩ ቀልጢፉ። ክበካ እንድሕር ኮይነ ግዜ ሃበኒ ይብለካ። ምክንያቱ ኢንቨንተሪ ክቕንስ ኣለዎ፣ ንብረት ክቕንስ ኣለዎ። እቲ ዘውርዶ ዘብረ ወይ ከዓ እቲ ናቱ ኢንቨስትመንት ድዩ ገለገለስ ቀኒሱ ገለገለ እንድሕር ኢንቨንተሪ መልኣ ኮይኑ እታ ገዛ ናይ 200 ናይ 300,000 ሲ ኣጉዲሉ ገለመለ እዩ ዝኾነ ነገር ክገብር ዝኽእል ማለት እዩ። ድማኒ ዝረኸብካዮ እቲ ፔኒ ቢዝነስ እንድሕር ኮንካ ድማኒ ወፊሩ ገንዘብ ከእቱ ኣለዎ ማለት እዩ። ኣይተምስ እዩ። ለሰይ ቢዝነስ ሰብ እንድሕር ኮንካ ንበሎ ንሓንቲ ኣይተም ሓንቲ ኬዝ እንተውሪድካ፣ ዋን ኬዝ ተውሪድካ፣ ዋን ኬዝ እንድሕር ውሪድካ 30 ቅርሺ እንድሕር ሓንቲ ኬዝ ትኸፍለላ ኮንካ፣ እዚኣ እንድሕር 10 ኬዝ ተውሪድካ ግን ከባቢ 20 ቅርሺ እንድሕር ትረኽበላ ኮንካ you are making 10 ዶላር ኣብኣ። ስዑ እንታይ ኣለካ ጥቕሚ? ኣሕሲርካ ክትረኽባ ኢኻ። ኣሕሲርካ ምስ ረኸብካ ንክትሸጣ ከለኻ ከዓ ኣሕስር ኣቢልካ ንካስትመር፣ ካስትመር ከዓ ክስሕብ ኢኻ ማለት እዩ። እቲ ሓደ ኬዝ ዘውርድ ኣብ ጎረቤትካ ነታ ኣይተም ነዚኣ 30 ቅርሺ ወይ ከዓ 35 ክሸጣ ከሎ ንስኻ እንተ ክንደይ ትሸጣ ኢኻ? ብ20 ኣምፂኻ ስለ ዘለኻ ንስኻ 29.99 ክሸጣ ትኽእላ። ንሱ ግን 39.99 ክሸጣ ይኽእል እዩ። So 10 ዶላር ዲፈረንስ ኣሎ። እቲ ካስትመር ናባኻ ክውሕዝ እዩ። So ፔኒስ እንዳኸሰብካ ሞር ኢንካም እንዳገበርካ ሞር like you know ካስትመር ፉት እዮም ዝብልዎ፣ ካስትመር ሞር ትስሒብካ ኣለኻ ማለት እዩ። 10 ኬዝ ምውራድካ ሲ ንሱ ጌርካ ኣለኻ። So እቲ ካስትመር ኖ ኣብ መን ሽሙ ደኣ ከምዚ እንዲ ዝሸጣ he's not gonna buy፣ ናባኻ ይምለስን ፅባሕ ንግሆ ሰብ። So ቴክኒካሊ ቢዝነስ ከምኡ ንገበርካ። So ኣብ ቢዝነስ ዘሎ ከምዚ ክትጥቀመሉ ይኽእል፣ ገንዘቡ ዘይክትረኽብዎ ትኽእሉ ኢኹም፣ ካልእ ካልእ ግን ኪንኡ this is the plan ማለት እዩ። So ምምሃር መምርሒ ክድሊ ማለት እንታይ እዩ? ሞንትራሽ ማለት ጋይድላይንስ ዝገብረካ ሰብ፣ መራሒ፣ መምህረይ ትብሎ ሰብ ክህልወካ ኣሎ። ብውልቅና ንሲ ናይ ኩልና መምሃራን ክህልውና ኣለዉ። ኣነ ሕጂ መምህረይ ዝብሎም ሰባት ኣለዉ። ዝኾነ ነገር ክገብር ተደልየ እውን ዝድውለሎም ሰባት ኣለዉ። ዘማኽሩን እዮም እዚኣቶም። ካባይ ንላዕሊ ተመክሮ ዘለዎም እዮም። ካባይ ንላዕሊ ነገራት ሪኦም ዝመራመሩ እዮም። ዋላ ካባይ ንላዕሊ ዳ ይኹን እምበር ኢንስተድ ኦፍ ሓደ ንዓይ ሓደ ርእሲ ኣነ ክፈርዳ ዝኽእል ናቶም ርእሲ ናይ ክልተ ድዮም ናይ ሰለስተ ርእሲ ምስ ተወሰኸ ምስ ተሓበረ ሞር ፕሮዳክቲቭ ይኸውን ማለት እዩ። So ናትካሲ ሞንትራሽፕ ወይ ከዓ ናትካ ጋይድላይንስ ሰባት ክህልውካ ኣለዎ። መምህር እዩ እዚ በቃ ብሓፂሩ። So ዋላ ዘይተምሃሩ መምሃራን ከም ዝኾኑ ፍለጡ። ርግእ ኢሎም ነገራት ኣስተባሂሎም ዝሓስቡ ኣያታት ኣለዉ። ኤዱኬሽን ቫልዩ ዘይኮነ ማለት እዩ። ኣድቫይስ ክብሉካ ክእሉ እዮም፣ ኢንሳይት ክብሉካ ክእሉ እዮም። ለሰይ ኣማኸርቲ ኣለውካ እንዲዮም፣ ብሓፈሻ ኣማኸርቲ ኣለዉ። ንዝኾነ ነገር ግን ርግእ ኢሎም ክነግሩካ፣ what do you think እዚ። So ኣብ ህይወትካ ሸር ትገብሮም ሰባት፣ ተማኽሮም ሰባት፣ ትድውለሎም ሰባት ኣገዳሲ እዩ። ኪንኡ ከዓ ስፔሻሊስት ሃየር ጌርካ ብዛዕባ ኢኮኖሚ ለውጢ ናይ ዕብየትና ንዛረብና ከይድካ ተማኽሮም ሰባት ከዓ ኣገዳሲ እዩ። ዋላ ተምሃር፣ ዋላ ፍለጥ፣ ዋላ ገንዘብ ይሃልወካ፣ በይንኻ ጉይ ትውዕል እንድሕር ኮንካ በይንኻ ጥራሕ ክኸደካ። ምስ ሰብካ ኪዶ ከማን ዝበሃል ምስላ ናይ ኣቦታትና ትፈልጦ ዶ? ኣጅም እንዳበልካ እንዳዕለልካ ትኸይድ። ኣታ ከምዚ እኮ ነይረን፣ ተን ከብትና እኮ ኣብዚ በፂሐን፣ ተን ኣጣልና ኸ ከመይ ኣለኻ ደ እንዳዕለልካ፣ ብእግርኻ ሓሸው ትብል ነርካ። ዝተምሃሮ ከለናስ ብእግሪ እንዳጎየኻ ትኸይድ ማለት እዩ። ኣርባዕተ ሰለስተ ነርካ በይንኻ ግን you just tired፣ ትደክም በቃ። ራይት፣ ትደክም፣ ብትኽክል ኢኻ ትደክም ማለት እዚ። በይንኻ በቃ በይንኻ ጉይይ ውዒልካ ዋላ ብፅሕ ውዒልካ መጨረሻ at the end of the time ትደክም፣ ኮፍ ኢኻ ትብል። So you have to have advisors፣ ኣማኸርትስ፣ ኣዘናጋዕትስ በቃ ምሽ ኣለካ ንዓኻ ትመስሉ ኢንሳይት ናቶም ዝቡኻ ክህልውኻ፣ ፊድ እዮም ዝገብሩኻ፣ ሓይሊ ፓወር እዮም ዝቡኻ። ንዓኻ ዘይረኣየካ ንዖም ዝረኣዮም ነገር ኣሎ። ዋላ ፍለጥ፣ ዋላ ፈላጥ ኩን፣ ዋላ ሃብትም፣ ዋላ ውፃእ እየ ዝብል ዘለኹ ኣነ። So መምሃራን ሲ ክህልዉ ኣገዳስቲ እዮም። መምሃራን ኣይትብሎም ክህልውካ ኣሎ። ፃዕዳ ክኸውን ይኽእል፣ ሓበሻ ክኸውን ይኽእል፣ ሓወኻ ክኸውን ይኽእል፣ ሰበይትኻ ክትኮን ትኽእል፣ ወድኻ ክኸውን ይኽእል። It doesn't matter። Just ካብኦም ኢንሳይት ትወስዶ ክህልወካ ኣሎ። እቲ ናትካ ስትራተጂኻ እውን ብጣዕሚ ክነግሩኻ ክእሉ እዮም። ብሕልፊ ተመክሮ ካባኻ ንላዕሊ ዝወሰዱ እንድሕር ኮይኖም። ለሰይ ብዛዕባ ኣሜሪካ ንዛረብ እንድሕር ኮይንና፣ ኣነ 15 ዓመት ዝገበርኩን እቲ 30 ዓመት ዝገበረ ምሳይ ኣያይ ዘሎ ኣብዚ ዓድን ኣያታትና እዮም። 30 ዓመት ድሕር ገይሮም ሲ ኣበበይንና ኢና። ንስኻ ሓድሽ መፂኻ ንደስ በለ ዶ ክድውለሉ ወላ ካብዚ መዓት ምኽሪ ኢኻ ክትረክብ እኮ። ብዙሕ ተመክሮ ሓሊፉ እኮ እዩ ሰብ እዚ፣ ብዙሕ ነገር እዩ። ንስኻ ብራንድ ኒው ኢኻ። ዋላ PhD ዲግሪ ሃለወካ ንስኻ፣ ዶክተር ኮንካ ምጻእ ነብስኻ። ስቲል 15 ዓመት ምንባሩ ጥራይ ካብ ደስ በለ ኣድቫይስ ትረክብ ኢኻ። You are in different world ኢኻ። እንተኸድካ ናብ 30 ዓመት ዝገበረ ኣያኻ ድዩ ኣያይ ከዓ ሞር ከዓ ክትረክብ ኢኻ ማለት እዩ። So መምሃራን ናትካ እዮም። እዚ ዘለኹ እዚ ሕጂ ንምንታይ እዚ ዘለኹ እዚ ብቢዝነስ ድሕር ከይድካ ብቢዝነስ ነዊሕ ዝኸዱ፣ ኢንቨስትመንት ድሕር ከይድካ ብኢንቨስትመንት ነዊሕ ዝኸዱ፣ ብሓፈሻዊ ሞንትራ ናትካ እንድሕር ኮይኖም ከዓ ነገራትካ ናበይ ትብል እንታይ ትብል። It doesn't mean ንሓደ ዓመት ዋላ 15 ዓመት 20 ዓመት ዳ ኣይግበር እምበር ብዛዕባ ስታክ ማርኬት እንድሕር ዘይፈልጥ ኮይኑ እንታይ እዩ እንተልካዮ no gambling ክብለካ ይኽእል እዩ። He don't know that። ብዛዕባኡ ይኮነን ንሱ ፈሊጡ ዘሎ፣ ካልእ ሰብ ኣለካ። ሓፈሻዊ ግን ናቱ ጋይድላይንስ የድልየካ እዩ። So ንምንታይ ኢኻ ትምህርቲ ዝኸይድ ይብሉኻ እዮም። ዋላ ነዊሕ ግዜ ዝገብሩ እንታይ ይገብረልካ ትምህርቲ፣ ንምንታይ ኢኻ ትኸይድ ዘለኻ፣ ትሰርሕ እንድኻ ዘለኻ ይብሉኻ እዮም ገሊኣቶም። No፣ እቲ ብዛዕባ ኤዱኬሽን ዝርዳእ ኤዱኬሽን ተማሃረ ሰብ ኢኻ። እቲ ኤዱኬሽን ካባኻ ንላዕሊ ዘለዎ ድዩ ዋላ ካልእ ዘለዎ ኤዱኬሽን ተማሂሩ ስለ ዝኾነ ብዛዕባ ኤዱኬሽን ኖ፣ እዚ ዝጠቕሚ ስለ ዘለዎ ጎ የብለካ ገለን ክብሉኻ። ሕጂ እቲ ናትካ መራሒ ትብሎ ብሕልፊ ምፅእ ምስ በልካ ኣብዛ ዓዲ እቱ ምስ በልካ ተኣትዎ ገዛ ብጣዕሚ መምህር ናትካ እዩ። እታ ትኣትዋ ሲ ኩልና ንፈልጥ ኢና። ሓደሽቲ ምስ ኮና ሲ ትፅግዕ ኢኻ ትብል፣ 5 ወርሒ 6 ወርሒ ክሳብ ዓመት ሲ ምስ ቤተሰብ ገለ ፋሚሊ ኢኻ ትፅጋዕ። ኣብኣ ትረግፃ ኣብታ ድርኩኺት ንሳ ናትካ ቀዳመይቲ ትምህርቲ እያ። ካብኣ ደስ በለ እንዳ ደስ በለ እንድሕር ኣቲኻ ደስ በለ ብዛ ዓዲ 15 ዓመት 20 ዓመት እንድሕር ገይሩ እንታይ ዓይነት መነባብሮ ይመርሕ ኣሎ፣ ንሳ ኣብ ርእስኻ መጀመርያ ትኣቱ እያ። ምክንያቱ ብራንድ ኒው ኢኻ ንስኻ ነዚኣ። ካብኣ ትቕፅል እንዳዓበኻ እንዳተለወጥካ ምናልባት ፅባሕ ንግሆ እቲ ናይ ደስ በለ ኣካይዳ ዘይክትፈትዎ ትኽእል ኢኻ። ምክንያቱ መን ናትካ ካልእ ምስ ረኣኻ ካልእ ምስ ፈለጥካ ማለት እዩ። ስለዚ ጋይድላይንስ ኩሉ ሻዕ ኣገዳሲ እዩ። መምርሒ እዩ። ብዛዕባ ቁጠባ ይኹን ብዛዕባ ካልእ ይኹን ለውጢ ኢንካምካ ንምምፃእ እዩ። እዚ ኩሉ ንዛረቦ ዘለና ኣሕዋት ሓፈሻዊ ኢና ንዛረብ ዘለና። ብዙሕ ኣርእስቲ ናትና ግና ንትክም ዝኽእልና ማለት እዩ። ሓንቲ ቦይልና ኢንካምካ ብውሕዱ ካብ ክልተ ንላዕሊ ክኸውን ኣለዎ ኢና ኢልና። ኣብኡ ማልቲፕል ንብለካ፣ ማልቲፕል ሶርስ ኦፍ ኢንካም ክህልወካ ኣሎ። ማልቲፕል ማለት ዝተፈላለየ፣ ኣትሊስት ክልተ ብውሕዱ፣ ተናፊዕካ ከዓ ካብ ሰለስተ ንላዕሊ። ኩሉ ሻዕ ንስኻ ኣታዊኻ ንምዕባይ ወይ ከዓ ነገራትካ ንምብዓል be patient ኣሕዋት። እሲ ዓመታት ዝወስድ እዩ፣ ኩሉ ነገር ዝወስድ እዩ። Hard work እውን ዘድልዮ እዩ። በቃ ብጣዕሚ don't hard work ይብለካ ሓደ ሰብ። No, hard work ዘድልዮ ነገር እዩ። ኣዝዩ ብርቱዕ ፃዕሪ ስራሕ ዘድልዮ እውን ክኸውን ይኽእል እዩ። ብቐሊል ክትረኽቦ ኣይትኽእልን። እዛ ቻነል እዚኣ ኣነ build ንክገብር ሲ መዓልታዊ ዳርጋ እፅዕን ኣለኹ። I gotta work hard ናይዚኣ passive income ከእቱ። ኣነ ሕጂ ኣነ ስቕ ኢለ ትምህርቲ እየ ዝገብራ ዘለኹ ክብለካ ኣይክእልን እየ። I just have benefit, right? እምህር ኣለኹ። እቲ ዝምህሮ ዘለኹ ጥቕምታት ኣለዎ፣ ብዙሕ ፈልጥ እየ። ኣብ ሕብረተሰብ ጥቕሚ ኣለዎ ዶ? ኪንኡ ከዓ ኣነ ከዓ ክጥቀም ኣለኒ፣ ክኽፈል ኣለና። ግን ናተይ value እንድሕር high ገይረ፣ ኣነ ዘምፅኦ content ወይ ከዓ ትሕዝቶ እንድሕር ኣገዳሲ ኮይኑ ክዓቢ more እኽእል ማለት እዩ። ፅቡቕ ትሕዝቶ እንድሕር ኣምፅአ ፅቡቕ ሰብ ክመፅእ ይኽእል እየ፣ ፅቡቕ ከዓ ክኽፈል ይኽእል እየ። ግን ነዚ I have to work hard። ስእል ይኮነን። No, ቻናለይ ኣነ ይገርቢ 200,000 ክትበፅሕ ኣለዋ ክብል ኣይክእልን እየ። No, I have to work hard to get that income. Maybe 20 ዓመት ክወስደለ ይኽእል፣ maybe 10 ዓመት ክወስድ ይኽእል፣ maybe 5 ዓመት ክወስድ ይኽእል። Anytime income ይ ድሕሪ ንኣብነት ሕጂ 300፣ 400፣ 500 ይወስድ ተለየ፣ not sure how my income could be 5000. So I need to be patient. ክረጋጋእ ክኽእል ኣለኒ። ነዚ ግን ብፃዕሪ ክኣትዎ ከም ዝኽእል ከዓ ክኣምን ክኽእል ኣለኒ። ክኣምን ጥራሕ ዘይኮነ ከዓ ትሕዝቶይ ከዓ ወሳኒ። ክምሃር ኣለኒ። ብቑዕ ኣርእስታት፣ ብቑዕ ዝኾነ lecture ከምፅእ ክኽእል ኣለኒ። ኮታስ ዝኾነ ነገር ናብዚ መሃሪ ዝብሎ፣ ንዓይ ንሕብረተሰብ ክጠቅም ዝብሎ ክመፅእ ኣለኒ። ኪንኡ ንዓይ ኣይመፃንን ሓደ ሰብ ድሕሪ ትሕዝቶይ ሕማቅ ኮይኑ እውን ኣይመፃንን ንዓይ። So maybe something not right, I have to switch it. So this is that. ሕጂ patient, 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 patient. My goodness, did a lot, guys, my friend. And then again, thank you. ነዊሕ ጌርና። Thank you so much. I know ነዊሕ እዩ። እቶም ክሳብ ሕጂ ዝፀናሕኩም የቐኒልና። እቶም ብሕጂ ትሪእዎ ከዓ ሕጂ እውን የቐኒልና። ንውሕ ዝበለ ክላስ ኢና ሂብና ዘለና ኣሕዋት። ብጣዕሚ ብጣዕሚ ይቕረታ ክሳብ ክንዚ እንተሒዝናኩም። I know ሕፅሮ ክሓፅር ኣለዎ ገለገለ ትባ እንተጀሚርካ ገሊኡስ በቃ flow of sentence በሊ ዝመፃካ በቃ ካልካ ዕንድር ከም ቢተይ ዝመፃካ በቃ። እሺ እስኪ let me see something. Okay, okay. Hello, my dear. Tell us something about how to start online marketing with no money. That's a good question. Okay, ደሓን ክሓልፋ እየ ንስኻ እቲ online marketing with no money. Okay, welcome. Okay, how are you doing this? Okay, it's a good welcome. Thank you, thank you. GED. Okay, thank you. ፅቡቅ ኣለኹ መስለኒ እንተ high school ተምፃእኹዋ። Thank you ምሕርየ። Yeah, welcome. Thank you ተስፊት። How can I contact you? Yes, very much. Okay, ደሓን contact ክትገብሩኒ ቁሩብ ከምቲ ዝበልክዎ very much ቁሩብ ንእሽተይ ግዜ ዕድል ሃቡኒ። ሓደ ሓደ ነገር ኣሎ ዝፃፈፍ ኣሕዋት። I will come very soon ማለት እዩ። ንግዚኡ ግን ይቕረታ። So ነገራት ኣለኒ ቁሩብ ዝፃፈፎ ማለት እዩ። Okay, ብውሽጢ ክረኽበካ ደልየ ነይረ። I know, I'm sorry. Thank you, very soon. Thank you, guys. Okay, welcome. Thank you ኣዜብ። Thank you, thank you. ሰላም ምስ በለ ከመይ ቴሌፎንካ ስለለ። Okay, ሰላም ሰላም ምስ በለ እንታይ? Oh no, ጃኒ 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 ጃኒ። Yeah, ጆን ሓቁ። እንታይ ሕልምኻ ንዕለት 20? Okay, you know why? ናይ ፈድ እያ እዚኣ። ፌደራልስ ዕለት 20 ክመፁ እዮም። Thanks ጃን። I know እቶም investors ይፈልጠኩም ኢኻ። So very soon, I know interest rate stop hike ኣይገብሩን እዮም ጃን። ፌደራልስ ኣይወስኹን እዮም for sure፣ ኣይቆርፅዎን እዮም for sure። ንሕና ግን ቁሩብ ማርኬት ነገራት ባንክስ ናይ ሪፖርት ባንክ ቁሩብ ተሃሲሱ ካብ ዝሃለወ ወርሒ 6 ዋላ cut እንተዘይገበርዎ፣ sorry፣ ወርሒ 5 ዋላ cut እንተዘይገበርዎ ወርሒ 6 ግን I think so ክመፁ እዮም ፌደራል። So ዳ ሕጂ ንሪኣ ሪፖርት ቁሩብ ምዚ ዝሓለፈ ሪፖርት ናይ CPI ዳታ ዝረኣናዮ ናይ ዝሓለፈ ወርሒ 2 ቁሩብ ሃፒ ኣይኮናን፣ ሕጉዛት ኣይኮናን። ግን ዕለት 20 ፅቡቕቲ ሪፖርት እያ። So ሽዑ ሳመሪ ፕሮጀክሽን ትበሃል፣ ሳመሪ ነገር ክቡና እዮም። እንታይ እዮም ሳመሪ ክቡና መሲልካ? ሽዑ ከምፀ እየ ክምህሮ እየ። ኣብዛ ዓመት እዚኣ 2024 ክንድዚ ይኸውን ኢንተረስት ክንቆርፅ ኢና፣ ወይ ከዓ እዚ ርኢና ኢሎም ከምፁና እዮም። ንሳታ summary ኣገዳሲት እያ። ወርሒ 3 ገለ ዓይነት ሒዞም ክመፁ እዮም። ወርሒ 3 ክብል ከለኹ ረቡዕ ማለት እዩ ብሓፂሩ። ረቡዕ ሲ ገለ ነገር ሒዞምልና ክመፁ እዮም። ብዝያዳ እታ summary ትበሃል ነዛ ዓመት እዚኣ ሲ ኣብ ዝሓለፈ ምፅኦም መደም ሰለስተ ግዜ rate ክንቆርፅ ናብ 2024 ኢሎም ኣለዉ። ሕጂ still ንሳ ክትህሉ ዶ ወይ እውን ኣርባዕተ ትኸውን ዶ፣ እታ ሰለስተ ነበረት ከ ናብ ክልተ ትኸውን ዶ? እዚኣ ኢና ክንርኢ፣ እዚኣ ኢና ክንምሃር። በቲ ኮይኑ በቲ ሸዓ ክንሪኣ ኮይኑ ግን ኣይክውስኹን እዮም። ብሕጂ ወዲኦም እዮም። ወርሒ 3 እውን ኣይክቆርፁን እዮም። Let me CME. Okay. Watch this. Yeah. ጃኒ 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 let me ሓቁ እዩ። Yeah, one days ማለት እዩ። ረቢዖም ክመፁ already ፅባሕ እዮም፣ ፅባሕ እዮም እቲ ናቶም 24 ካብ ሰሉስ ጀሚሮም እዮም ንሳቶም ኣብኡ ዝውዕሉ። ትሪኦ ኣለኹም 99% ሲ they are not gonna do that። ምንም ምንም ምንም። So ትፅቢት market ና May ከ እንታይ እዮም ክገብሩ? ምንም ምንም ምንም። Okay, so June ወርሒ 6 very much ትሪኦ ኣለኻ June almost 0.25 ቆርፅ ተስፋ ኣለዎ። So እቲ ገኒበቲ ትፅቢት ኣለና። እቲ ትፅቢትና ካብ ወርሒ 6 ዋላ ምቑራፅ ተጀሚሮም ፀገም ኣይኮነን። ወርሒ 6 ክመፅእ እዩ፣ 7 then 9 and then ወርሒ 9 ከዓ summary ክህልወና እዩ። ሽዑ ናይ ምርጫታት ስለ ዝመፅእ there is something ዋላ full 100% ዋላ full 1% ዋላ rate እንተዘይቆረፁ overall ግን ዝኾነ cut ክህሉ እዩ ብዛ ዓመት። So ሕጂ እንታይ ኢና ካብቲ ሽግር ወፂና ሲ መዓስ የጉድልዎ ኢና መፂና ዘለና። ኣብ ዝሓለፈ እንታይ እዩ ነይሩ ሽግርና? እቲ interest ይውስኹ ይውስኹ ነይሮም፣ market ይባላሸሎ ጥራሕና። ሕጂ ግን ናብ ምዕራይ እዮም ዝመፁ ዘሎ። So another way ምህላውና ጥራሕ እዩ thank you። So another way ምህላውና ጥራሕ thank you ማለት እዩ። Thank you, thank you። So yeah, ክመፅእ ድሓን ጆን ሓወይ። Okay, great. Thanks ከፋሊ። They don't want to tell you. Yeah, you're right. Okay, great job. Thank you. Okay guys, ንውሕ ኢላ መስለኒ፣ ይቕረታ። So thanks for being here. እዞም ተሓቲ ዘለኹም ቴሌፎን ካልእ ካልእ very much ክመፅእ እየ። Yeah, ቁሩብ ፕላናተይ ከተዓራሪ ክመፅእ፣ official ዝገብረሉ ግዜ ክመፅእ እዩ። Maybe 4 ወርሒ 5 ወርሒ፣ I don't know. So we'll trying to serve our community. በቲ ዘለና ዓቕሚ serve ክንገብሮ ክንፍትን ኢና። We'll see what happen. So welcome and thank you. Have a good one. Enjoy your night, guys. Thank you.